ሰላምቶም እንድሕርኩም ተኣት ዘለኹም ክቡራት ኣሕዋት እንኳዕ ሰላም መፃኹም። ጋሻና ኤፍሬም ተወልደ እዩ። እንኳዕ ሰላም መፃኻ ደጊመ ማለት እዩ። ሕጂ ፅቡቅ ክትኮን እዛ እንታይ ሽሙ ተስፋ ገብር ሕጂ ናባኻ ክገድፋ ኣለካ ዶ ወል ከምቲ ዓንተ ወይ ክብሎ ፀናሕኩ እቲ ኣርባሕርነት ክጅምር ከሎ እቲ ዋና ላምኡ ኣብ ውሽጢ ዘሎን ኣብ ደገ ዘሎን ቃልሲ ከመይ ኢልካ ሊንክ ንገብሮ? ምክንያቱ ኣብ ውሽጢ ፕሮፓጋንዳ ንህዝቢ ኣብ ደገ ይድገፍ ከም ዘሎ ከርኢ ይፍትን እዩ። ኣብ ሚድኡ ኣብቲ ሻባይት ገለ ንሪኦ፣ ኣብ ርያድ ከምዚ ዓወት ዘለዎ ክስታይ ኣኼባ ተካይዱ፣ ከምዚ ፌስቲቫል ተካይዱ እንዳበለ ብከምኡ ዝነፍሖም፣ ኣብ ደገ ድማ ዘለና ኣብ ውሽጢ ፅቡቅ ሰፖርት ከም ዘለዎ ወይ ድማ ህዝቢ ደቂሱ ከም ዘለዎ ከርእየና ኩሉሻ ይፍትን። ዋላተን ዝተገብራ ዝበሃላ ነገራት ወይ ኣናሽዩ ወይ ድማ ተኽኢሉ ከናሽዩ ዝፍትን፣ ከዘይክኢሉ ድማ ኣብኡ ከለዉ ከጥፍአን ይፍትን ነይሩ ማለት እዩ። ሰብ ከምዘይፈልጥ ኣብዚ ጃንዋሪ 21 ዝረኣናዮ ድሕሪዩ ናብዚ ናይ ኣልድያ ቤት ትምህርቲ ዝረኣናዮ ማለት እዩ። ብከምዚ ዓይነት ከይዱ ኣብቲ ናይ መጀመርታ ፌዝ ንብሎ ኣብቲ ናይ መጀመርታ ደረጃ ሰባት ኣብ ውሽጢ ዘለዉ ሰባት ኣክሽን እሞ ክንገብር ክንጅምር ኣለና ብዝብል ንሕና ውን ተሰማሚዕና ኣሉ። ፖስተራት ክጥቅዑ ጀሚሮም፣ እዚ ኣብ ናቅፋ ተዛሪቡ ዝብል እውን ካምፔይን ነይሩ። እሱ ድማ ኣብ ናቅፋ ፌስቲቫላት ኣብ ሰልዲ እንዳፀሓፉ የዓክል ምልኪ ገለ ዝብል ንኣሽቱ ሰልድታት እንዳሽረፉ ክገዝእሉ ክሸጡ ጀሚሮም ኣብ ኩሉ ህዝቢ በፂሑ ማለት እዩ። ፖስት ካልኣይ እውን ስቲከር ካምፔይን ነይራ። ስቲከር ካምፔይን ድማ እከይ ልቡ ምስ ትረሳሕ ልቡ ምስ እከይ ዕላማ ትብል ናይቲ ኣብ ቦታ ዘለዎ ሰብ ስእሊ ተርኢ ከምዚ ካርቱን ዓይነት እንዳጠቅዑ ክከዱ ነይሮም። ኣብ ገሊኡ ከማ ኣብታ ግዜ ኣብታ ካምፔይን ኣብ ፐብሊክ ቴሌፎን ዝጠቂዖማ ዝኸዱ መፂኦም ሃለዋ ነታ ናይ ህዝቢ ስልኪ ቴሌፎን ተጠቂዕዋ ዘሎ ን8 9 ሰዓታት ክህልውዋ ከም ዝውዓሉ እቶም እንዳፀጥታ ስጋብ ከምኡን ኢንፎርሜሽን መፂኡና ማለት እዩ። ገሊኡን ብቪድዮ ዝበዝሐት እኒዩ ማለት እዩ ንህዝቢ ናብ ደገ ዘለና ገለይ ብዙሓትና እውን ተስፋ ዝሃበ ምባል ዝሃበ ነይሩ። ስጋ መወዳእታ መወዳእታ እውን ኣብ ኣሜሪካ ኤምባሲ ውድ ምስ በፅሐ እዚ ጉዳይ እንታይ እዚ ኩሉ ፖስተራት ዝፍነው ምስ በሉ ሓላፍነት ወሲዶም እቶም ኣርባሕርነት ኣብ ውሽጢ ዘለው ትዝክርዎ ተኮንኩም ምስ ሊዮናርድ ቪንሰንት ምስ ቪኦኤ ዳይሬክት ፕረስ ሪሊዝ ገይሮም ንሕና ኢና ንገብሮ ዘለና ንመንግስቲ ስለንቃወም ናይ ህዝብና ነገፍ ንደሊ ኣለና ወይ ድማ ኣብ ውሽጢ ምሕላውና ንርኢ ኣለና ዝብል ካምፔይን ኣካይዶም ማለት እዩ። ሕጂ እዞም ደቀይ ፀሎት ንገብረልኩም ብጣዕሚ ክስታይ ዝብለካ ሞራል ዘሕበካ መልእክታትን ይመፅ ነይሩ ማለት እዩ። ካብቲ ድሕሪኡ ዋን ቱ ዋን ኮልስ ዝበሃሉ ንህዝቢ እንዳዓደልና ቁፅሪ በብሰሙኑ ካምፔይንስ ነይሩ እቲ መልእክቲ ነሕልፎ ኣነ ሃውኩም ካብ ምንቅስቃስ ኣብ ደገ ዘለዉ ደለይ ትፍትሕ እየ እዚ ዝያጀኹም ኣብ ከምዚ ኣለና እንዳበልና መልእክቲ የሕልፍ ነይሩ። ዝበዝሐ ሰብን ፅቡቅ ሪስፖንስ ዝረኪቡ ማለት እዩ። ሕጂ እንዳበዝሐ ምስ ከደ እዚ መልእክትታት ናብ ምንታይ ከይዱ? ናብ ሮቦኮል ዝበሃል ሓዱሽ ቴክኖሎጂ ከይዱ ማለት እዩ። እሱ ድማ ሓንቲ ድምፂ ቀዲሕና ናይ ሓንቲ ደቂቅ ትኸውን ዝበዝሐ እቲ ዳታ ቤዝ ኣለና ናይ ሓለፍቲ ናይ ህዝቢ ገለ ኢልና ዝመቐልናዮ ዝተሰርሐ ኣሎ። ኣብኡ ሕጂ ብሓንሳብ 5,000-10,000 ሰባት ክንድውል ንኽእል ነርና ማለት እዩ። ኣብቲ ዓብይ ዝብሎ ከማን ኦፐሬሽን ኣብ ዓዲ ቀይሕ ዝተገብረ ናይ ገዛ ምፍራስ ክገብሮ ከሎ ካምፔይን ሽዑ ንሽዑ ሮቦኮል ገይርና ንህዝቢ ገዛ ከፍርሱ ይመፁ ኣለዎ እሞ ህዝቢ ተሓባበሩ ኢልናዮ ፅቡቅ ሪስፖንስ ገይሩን እቲ ምፍራስ ኣቋዊፅዎ ነይሩ። ድሓ ብሓይሊ ዋላ እኳ ክስታ ይበሎ ሕጂ እቲ ህዝቢ ክንዲምንታይ ናይ ሶሊዳሪቲ ድሌት ከም ዝነበሮ ክንርኢ ይኽኢልና ማለት እዩ። ሪስክ ብዘይብል ብዙሕ ሓደጋ ብዘይብሉ መንገዲ ንህዝቢ ፕሮጀክትስ ነውፅ ነርና ማለት እዩ። ምክንያቱ ስጋብ ኣብ ሓደ ሌቭል በፂሕና ኩላሕና ኣብ ሓደ መስመር ንህሉ ውህዳት ሰባት ክንከፍል ጌጋ ስለ ዝኾነ ማለት እዩ። ስለ ብከምኡ ከይዱ ናይ ፅምዋ ምፅማው ከተማና መግለፂ ቁጣዕና ዝብል እውን ካምፔይን ነይሩ። ኣብቲ መጀመርታ ናይ ሮቦኮል ካምፔይንስ ኣርቢ ምሸት ካብ ገዛ ምውፃእ ነቋርፅ፣ ድሕሪኡን ናይ ኣርም ባንድ ኣብ ኢድካ ከምዚ ናይ ካንሰር ገለ ትፈልጥዎ ተኮይንኩም
ፋይት ዘ ቫይረስ ብል ብዙ ሓትኣትየን ሰብ ገይሩዋን ክኸይድ ሕዩ ድማ ኮኔክት መግበሪ ኮኖ ክንዲምንታይ ሰባት ከማይ ቢጫ ተከዲኑሎ ክንዲምንታይ ሰማያዊ ክተከዲኑሎ ዝብል ሕጂ ኣብ ምንታይ ፍሬምወርክ ናብ ድሕሪት ተመሊስና ክንሪኦ ከለና ኩሉ ብግምት ዝግበር ዘይነበረሲ ዘይኮነስ ኣብ መፅናዕታዊ ዝተደገፈ ንሕና ድማ ኮፍ ኢልና ክዛተይ ስለ ንክእል ተዛቲና ንገብሮ ዝነበረ ነይሩ እሱ ድማ ንክተሉ ኮሌክቲቭ ኣክሽን ፍሬምወርክ ይበሃል። እሱ ድማ እንታይ እዩ? ቀዳማይ ኣይደንቲቲ ምፍጣር ማለት እዩ። እቲ ህዝቢ ክስቶ ተኣሲሩ ክስቶ ተወፂኡ ክበሃል ከሎ እንታይ ስለ ዝገበረ ገለ ዝበሃል ኣሎ ዝበዝሐ ግዜ ሕጂ ንኡ ንምትራፍ እቶም ኣይደንቲቲ ተመሳሳሊ ኣይደንቲቲ ህዝብናስ ንሕና ውፅዓት ኢና እቶም ወፃዕትና ድማ እዚኦም እዮም ኢሉ ከፍ ኢሉ ምእንታ ንክሪኦም ሶሊዳሪቲ ምፍጣር ማለት እዩ። ሶሊዳሪቲ ስምረት ምፍጣር ማለት እዩ። በተን ዝበልክኩም ክስታይ ንሓደ ሰብ ትቃወም ዲሃ እንታይ ተሰሚዑካ ክንዲ ትብሎ ትማሊ ሰማያዊ ተከዲንካ ርካ ዲሃ ወይ ትማሊ ኣብ ገዛ ዲሃ ምሲሓ ተይልካ ኮሚኒኬሽን ፈጢርካሉ ኣለካ ማለት እዩ። እቲ ኮሌክቲቭ ኣይደንቲቲ ማለት እዩ። እቲ ዝፈጠሮ ኮሌክቲቭ ኣይደንቲቲ ድማ ናብ ኢንዲግኔሽን ወይ ድማ ናብ ቁጣ ንክስታይ ንክብል እተን ኣክሽናት ደጋጊምካ እንዳገበርካ ኣክሽናት ምፍጣር ማለት እዩ። እዚአን ምስተዋሃዳ ድማ ኮሌክቲቭ ኣክሽን ፍሬምወርክ ዝበሃል ማለት እዩ። ማሕበራዊ ናይ ግብሪ ፍሬምወርክ ንበሎ ብከምኡ እዩ። እንታይ ኣርነት ዝበልካዮ ምናልባሽ ንድሕሪ ተመሊስና ኣብ ሶሻል ሚድያ ተመሊስና ኣብታ ክትጅመር ከላ ክትዕ ነይሩ እንታይ ክንግበክፉት ክትዕ ነይሩ ብከምኡ ኢና ድማ ተዓኪብና ኣብቲ ክትዓት ኢንጌጅ ዝገበርና ሰባት እንታይ ይበሃል ሽሙ እቲ ፕሮጀክት እንታይ መዓልቲ ይኹን ዓርቢ ዶ ገሊኦም ቀዳሚ ሓይሽ እቲ ካምፔናት ቀዳሚ ሓይሽ ክብሉ ከለዉ ገሊኦም ዓርቢ ምስቲ ናይ ስፕሪንግ ዝነበረ ናይ ኣረቢክ ቮረን ዝበሃል ወይ ኣረቢክ ስፕሪንግ እዚ ኖርዝ ኣፍሪካ ዓርቢ ተመሪፃ ማለት እዩ። ምክንያቱ ሓደ ጅሙዓት መዓልቲ እዩ። ካልኣይ ኤርትራ ነፃ ዝወፀትሉ መዓልቲ ግንቦት 24/91 ዓርቢ ነይሩ። ሳልሳይ ድማ ዝበዝሐ ሰብ ናይ ሰሙም ስርሑ ዝውድኣሉ መዓልቲ ስለዝኮነ ዓርቢ ኮይና ማለት እዩ። ታሽሙን ካብ እያ ተወሊዳ ዓርቢ ሃርነት ዝብል ብዙሕ ፕሮፖዛልስ ነይሩ። ሃርነት ከምዝትበሃል ተባሂሉ ዓርቢ ሃርነት ተባሂለ ማለት እዩ። እታ ሕቶካ ንክምልስ ግን ኣይ ሆፕ እቲ ትብልዎ ክስታይ እቲ ሕቶታት ዳሕራይ ሂዝኩሞ ተፀንሑ ደስ ምበለኒ። ምክንያቱ ዳይቨርት ከይንክከውን ዩ ብሓደ ክንምልሶ ማለት እዩ። ቅድሚኡ ምካደይ ናብቲ ዲፐር ናይ ዓርቢ ሃርነት ዲስካሽን ናተይ ናይ ውልቀይ ገለሰብ ሓቲቱኒ ነይሩ ኤፍሬም ተወልደ ወይ ድማ ኣብ ሶሻል ሚድያ ይፍለጥ ኤፍሬም ተወልደ ኤፍሬም ሰን ኣፕዴት ገይረዮ ሕጂ ኣብ ሾደነ ዝቕመጥ ኣብ ቃልሲ ካብ ሳውዝ ኣፍሪካ የተማሂረ ኣብ ቃልሲ መጀመርታ ምስ በዓል ኤምዲኤችር ክምስረቱ ከለዉ በዓል ሳሙኤል ቢዘን ዳንኤል ገለ ከለዉ ዲስካሽን ንገብር ነርና ብሓደ ድሕሪኡ ድሕሪ ገለ ግዜ ሾደን ምስእታዊ ድማ እቲ ዝዝክርዎ ሓደ ኣብቲ ኤምባሲ ኤርትራ ዝተገብረ ሂድን ካሜራ ናይዚ 2% ኤክስፖዝ ኣብ ምግባር ካልኣይ ድማ ሳልሳይ ድማ ኣብ ሾደን ፖለቲካ ከም ዝሳተፉ ሰባት እየ ማለት እዩ። እንደን ኣካዳሚክ ዋይዝ ወይ ኳሊፊኬሽን ዋይዝ ድማ ኣብ ኢንጂነሪንግን ቢዝነስ ኣድሚኒስትሬሽን ባክግራውንድ ኣለኒ ግልፂ ንምኳን። ሶ ክንምለስ ከለና ናብ ሕጂ እታ ፌዝ ቀዳማይቲ ፌዝ ምስተወደአት እንታይ ኣጋጢሙ ናብ ካልኣይ ፌዝ ከድና ካልኣይ ፌዝ ኣብ ውሽጢ ትሰርሑ ስራሕ እንዳበዝሐ ዝኸደሉ እተን ፖስተር ምጥቃዕ ገለገለ ካብኡ እንዳሓለፈ ናብ ካልእ ስትራክቸርካ ወይ ኣቃወማካ እንዳፅፈፍካሉ ትኸደሉ ስቴፕ እዩ ነይሩ። ሕጂ በቲ ግዜ ኣብሱ ናይ ውሽጢ ስራሕ ስለዝነበረ ካብ ህዝቢ ጠፍኢና ንገለ ግዜ ማለት እዩ። ምክንያቱ ህዝቢ ዝሰምዕ ክንድም ተጠቂዑ ፖስተር ገለገለ ጥራሕ እዩ። ኣብ ውሽጢ ዘለዎ ድማ ፖስተር ክንጥቃዕ ኣይኮንና ንነብር ናብ ኔክስት ሌቭል ንክድ እንዳበሉ ሓቂ ዘረባ እንዳዘየዱ ከይዱ ማለት እዩ። ሓደሽቲ ሰባት ካብ ውሽጢ ዝወፁ ስደተኛታትን ኣብ ባህርነት ፅቡቅ ሽም ኣለኩም ኣብ ውሽጢ ተስፋ እዩ ዝገብረልኩም ዘሎ ሰብ ገለ መለታት ዝብል ፅቡቅ ሜሴጅ ይመፅእ። ገሊኦም ሰባት ሓለፍተይ ከምዚ ብጣዕሚ ዘይተሓጎሱ ኣለው እስኪ ደው ኢልኩም ኣዘርብዎም እንዳበሉ እቲ ውዳበ እንዳዘየደ ከይዱ ማለት እዩ። ኣት ሰም ፖይንት
ካብ ሓደ ውፍይ ካብ ደጋ ኣትዩ ድማ ኣማይት ዝኾኑ ሰባት ወዲቡ ኣትዮ ማለት እዩ ወዲቡ ወፅዩ እንዳገፍሐ ክከይድ ጀሚሩ ማለት እዩ። እንዳገፍሐ ክከይድ ከሎ ግን እቲ ስራሕ ዝበዝሕ ናይ ውሽጢ ስለዝነበረ ካብ ህዝቢ ምናልባሽ ልቢ ካብ ገሊኡ ጠፊእና ክንከውን ንክእል። ዝበዝሐ ግን ኣብ ክንብገስ ከለና ካብ መጀመርታ መዓልቲ ዝድውሎ ዝነበረ ብፍላይ ናይ መጀመርታ ካምፔን ዝዝከረኒ 1000 ሰባት እዮም ተሳቲፎማ ኣብ 10 ቁፅሪ ተኣዲሎም ናብ ውሽጢ እቲ መልእክትና ዝሓለፍና 10,000 ቁፅሪ ኮይኑ ማለት እዩ። ብሰባት ዝተገብረ ኮላት ወርሃዊ ዶኔት ዝገብሩ ብዙሓት ሰባት ነይሮም ስጋብ ሕጂ ዶኔት ዝገብለው ድሕሪኡ ድማ ዓለሙን ኣብ ምናልባት ጉግል ፍሪደም ፍራይደይ ኤሪትሪያ ወይ ኣርብ ሓርነት ኤሪትሪያ ተይልኩም ዝበዝሓ ኒውስ ቻነልስ ሜጀር ዝበሃላ እዘን ጋርዲያን ኣይቢ ታይምስ ገለገለ ብዛዕባ ዓረብ ሃርነት ስለዝፀሓፋ ኣብቲ ዓለም እውን ተፈላጥነት ክረክብ ጀሚሩ ማለት እዩ። ብከምኡ ድማ ሓንቲ ንዲሞክራሲያዊ ምንቅስቃሳት ትሕግዝ ማሕበር ኔድ ትበሃል ብዓ ድማ ገጅፍ ዝኮነ ናይ ፋይናንሳዊ ሃገዝ ተገይሩልና ማለት እዩ ንሮቦኮል መሳለጢ ኣብዚ ቀረባ ዝሓለፈ ሰሙን ዝሓለፈ ወርሒ እውን ዝሰሚዕኩሞ ትኮኑ ኣብ ሬድዮ ኤሬና ጋዜጠኛታት ሒዝና ሓሙስ መደብ ገይራላ ማለት እዩ ብምትሕባ ምስ ሬድዮ ኤሬና ኣብቲ ሸኮተት ዶትኮም ትረክቦ ወይ ድማ ሬድዮ ኤሬና ትረክቦ ማለት እዩ። ካልእ ካምፔን ሱን ጌርና እሱ ድማ ኣብ ፓርላመንት ፅልዋ ምግባ ሂሪንግ ውን ነሩና ኣብዚ ስዊድን ፓርላመንት ኣብ ግሪን ፓርቲ ውን ነሩና ኒውስሌተር ጀሚርና ኣብ ውሽጢ ዓዲ ድማ ብዛዕበ ኤሪትራ ናይ መጀመርታ ድሕሪ ምእፋን ጋዜጣ ፍሪደም ኦፍ ፕረስ ተጀሚሩላ ዝብል ዌብሳይት ኣንቢብኩም ትኮኑ ኣብ ናይ ደገ ዌብሳይት እሱ ድማ መቃልሕ ፎቶ ትብል ናይ መጀመርታ ውሽጢ ክስታይ ኣንደርግራውንድ ብህቡእ ትሕተም መፅሒት ጀሚሩ ማለት እዩ። እሱ ድማ ብዙሕ ሰብ ዝሳተፈላ ብዙሕ ሰብ እንዳፀሓፈ ኣርቲክሉ እንዳፀሓፈ ዝሰደላ ነይሩ ማለት እዩ። ብተወሳኺ ድሕሪኡ ምናልባሽ ኣብ ሬድዮ ቲቪ ሰነዱን ኢንተርቪው ገይረ ነረ ተመሳሳሊ ምድግጋም ከይከውን ኣብቲ ሳልሳይ ፌዝ በፂሕና ንብለሉ እቲ ሳልሳይ ደረጃ በፂሕና ንብለሉ ግዜ በፂሕና ማለት እዩ። እሱ ድማ ሓደ ካብ ውሽጢ ዘለዉ ሓይልታት ይጠለብ ነይሩ። እሱ ድማ እንታይ እዩ ዝጠለብ ዝነበረ ንሕናስ ከምዚ ንገብር ኣለና ድሕሪ እዩ ዘለና ውሕስነት እንታይ እዩ ድሕሪ እዩ ዘሎ ባክግራውንድ ሜጀር ፒክቸር እውን ክህልወና ክኽእል ኣለዎ ተባሂሉ እሱ ክስራሓሉ ጀሚሩ ማለት እዩ። እሱ ድማ መፃኢና ዝብል ሳልሳይ መደብ ማለት እዩ። እቲ መፃኢ ድሕሪ ኢሳያስን ገለን ጥራሕ ዘይኮነስ ድሕሪኡ ዝጥምት መደብ ክነውፅ ኣለና ኢልና ብዝተፈላለየ ሃገራዊ መደብ ሃገራዊ ኢኮኖሚክ ፕላን ድዩ ሃገራዊ መሰጋገሪ ባይታ ዝኸውን ዶኩመንታት ክነዳሊ ፀኒሕና እታ ሬድዮን ኤሬና ኣብ ክስታይ ዘላ መፃኢና ኣብ ዝብል ፎከስ ዝገበረት እያ ማለት እዩ። ብሓፂሩ እቲ ዝበዝሐ ክፋል ናይ ትፀብፃብ ተንኪፈዮ ኣለኹ። ምናልባሽ ዘይተንከፍኮ ክህሉ ተኮይኑ እቲ ናይ መወዳእታ ክፋል ሕጂ ክብሎ ኣብዚ ሰሙን ኣኼባ ገይርና ነርና ወሳኒ ዝኮነ ኣኼባ ምክንያቱ ብዙሕ ሰብ ናይ ኣርባ ሓርነት ዝፈልጣ ብምስጢራዊነታ ብዙሓት ኣብኡ ዘለዉ ሰባት ውን ብዙሕ እውን ወፂኦም ብዙሕ ክስታይ ይብሉን እዮም ኣብኡ ዝሰርሑ ናይ ኩላሕና ቃልሲ ኦፍኮርስ ናይቲ ውድብ ናይ ገለ ውድብ ናይ ናእሽቱ ናይ መንእሰያት ናይ ኣበይቲ ዝብል ኣይኮነን ጥራሕ ኣብቲ ግዜ ኣክቲቭ ዝነበሩ ሰባት ተሳቲፎማ ድሕሪኡ ድማ ካልኦት ድማ ጆይን እንዳገበርዋ መፂኦም ማለት እዩ። ግን ኣብቲ ሕጂ እዋን ኣብ ምንታይ ውሳነ በፂሕና ማለት እዩ ሜቢ ኣብቲ ምስጢራዊነትን ኣድማዕነትን ሓደሓደ ግዜ እቲ ባላንሱ ረቂቅ እዩ ክስታይ ኣይኮነን ባላንስ ስትራይክ ክትገብር ሲ ኢዚ ስለዘይኮነ ካብ ምስጢራዊነት ክንወፅእ ክንጅምር ክንክእል ኣለና ሞ ክንከፍቶ ክንክእል ኣለና ሞ ንህዝቢ ኦፍኮርስ ዓመታዊ ፀብፃብና ናይ ፋይናንስያል ፀብፃብ ንህዝቢ ብፍን እዩ ዝስደድ ነይሩ። ሕጂ እውን ናይዚ ዓመት ፀብፃብ ኣብ ምድላው ይርከብ ኣሎ ማለት እዩ እቲ ግሩፕ። ስለዚ ነግፍሖ ክንብል ከለና ካልኦት ሰባት ፅቡቅ ገይሮም ኣብ ውሽጢ ዘሎ ቃልሲ ከመይ ኢልና ነደንፍኦ ከመይ ንሕግዞ ኣብል
ሞሰባት ከሳተፉ እንደል ያለና አዲስ ስትራክቸር አጽና ያለና እሱ ደማ ስተፈላለ ከፋላት ናይ ውስጥ ቃል ሲ ሀደ ከፋሊው ኮሙኒኬሽን ህዝባዊ ረከባት ብል ሀደ ከፋሊው ውዳበ ሀደ ከፋሊው ፋይናንስና ምትሐዘን እተ ፋይናንስ ደማ ነብስና ከኢልና ብንከደሉ ናይ ኢንቨስትመንት ዱ ካል አይነት ነገ መደባታ መፍጣውን ናሐስባለና ምክንያቱ ሁሉ ሻካብ ሰብንዳ ጽቦይ በሰብንዳ ተሐገስካ ከከይድ ግን ካብኡ ከውድባትን ከማህበራትን ብዝመጽሰል ሁሉ ሻካት ከይዳይ ተከልኒ ምክንያቱ ሀደ ሀደ ጊዜ ብጣዕሚ ጻቀ ዘለዎ ሰልዲ ዘድልዩ ኦፕሬሽንስ ኣሎ። እሱ ድማ ንምሳሌ ጃንዋሪ 21 ክዝክር ከለኹ ናይ ወዲ ዓሊ ማለት እዩ ክንጓይ ክንብል ከለና ቁሩብ ሰልዲ ገውዲሉና ናይቲ ሮቦኮልስ ማለት እዩ ገሌና ካብ ጅባን ኣውፃ ውፃ ኣቢልና ሽዑ መዓልቲ 10,000 ቴሌፎን ኮልስ ሰዲድና ማለት እዩ ብሮቦኮልስ ኣውቶሜትድ ኮልስ እዩ። እሱ ድማ ንህዝቢ ከምዚ ገብሩ ኣለዎ እሞ ህዝቢ ምስጎኖም ጠጠው ዝብል ኣትሊስት እቲ ዜና ተዓፊኑ ከይተርፍ ከይፈተወ ድማ እቲ መራሒኦም ከይተረፈ ድማ መፅኡ ክንክዛረብ ተገዲዱ። ምክንያቱ ኩሉ ሰብ ፈሊጡ ከምቲ ናቶም ድሌት ተዝኸውን ግሬት ስታፍ ሆፕ ከምዚ ናቶም መደብ ተዝኸውን ኣብኡ ከሎ ኣፊኖም ከይተዛረቡ ክተርፍሉ ደስ ምበሎ እንታይ ከም ዘሎ ከምዚ ተባህለ ኮይኑ ገለገለ ኢልና ከም ንሓልፎ ነገራት ኩሉ ነገራት ከም ክሓልፍ ምደለዩ ግን ኮሚኒኬሽን ስለዝፈጠና ዘን ሬድዮታት ዝገብሮ ኣሎ ዘን ዌብሳይታት ዝገብሮ ኣሎ ንሕና ንገብሮ ድማ ኣሎ ብሮቦኮል ካምፔን ብቴሌፎን ካምፔንስ እንዳገበርና ንህዝቢ እንዳደወልና ዘዘጋጠመ ነገር ኣት ሴም ታይም ድማ ኣብ ውሽጢ ዘጋጠመ ዝኾነ ነገራት ድማ ናብ ውሽጢ ናብ ህዝቢ ዓለም ንዝርግሃሉ ፕላስ ኣብቲ ናይ ዝሓለፈ ናይ ኣልድያ ድማ ቀዳ ኣብቲ ሊስት ተዋሂቡና እቶም ዝተዓስሩ ገለገለ ዝበሃሉ እሱ ድማ ናብ ዓለማዊ ኮሚሽን ናብ ኢሮፕያን ኮሚሽን ክነብፅሖ ክኢልና ማለት እዩ። እሱ ድማ እዞም ሰባት ብቅልጡፍ ክፍትሑ ብዘይገለ ምክንያታት እዋንን ኣብ ቤት ፍርዲ ዝኾነ ሰብ ኣይቀረበን እቲ ክስታይ ድማ ዓለም ኢንቨስቲጌሽን ወይ ምፅናዓት ወይ ምርመራት ክትገብረሉ እቲ ሓቂ ባይታ ክፍለጥን ክክፈት ንደፍኦ ዘለና ኣጀንዳይ ማለት እዩ። ስለዚ እዚ ኩሉ ስለ ዘሎ ናብ ህዝቡን ይክፈት ስለ ዘሎ ኣውድ ቢ ሶ ሃፒ ዝኾነ ሰባት ናትኩም ኢንተረስት ዘለኩም ክትሕግዝዎ ትደልዩ ፓርት ኦፍ ኢት ዶኔሽን ኤፍሬም ወዲእ ካለኻ ኤፍሬም ሕጋሻ ወዲእ ካለኻ ሰላም ንሰማማዕ ሰላምቶም ድሕርኩም ታ መፂኻ ኣለኻ ሕጂ መፂኻ ኣለኻ ካበይ ወዲቀ ነዊሕ ገይረ ኖሮ ሕጂ እዚ ዶኔሽን ምስበልካ ኦኬ ቀደም ብዶኔሽን ጥራሕ ኢና ሰብ ሕግዘና ነይሩ ሕጂ ግን ሞ ንከፍቶ ስለ ዘለና ኣብ ዝኾነ ካልእ ኣብ ኣይድያ ዘለዎ ሰብ ድዩ ናይ ኣብዚ ኣብ ናይ ዜና ክፋ መፃኢና ኤፍሬም ሕጂ ሕማቕ ኣላ ኣይትስማዓን ኣለኻ እንደገና ጠፍያ ሕጂ ከትስማዕ ኣላ ቀፅል ሕጂ ስማዕ ኣለኻ ወ ኦኬ ኣብ ዝኾነ ቦታ ህዝቢ ከበርክት ዝኽእለሉ ባይታ ስለተፈጥረ ኣብዚኣውን ኢሜይል ፔስት ገይረ ኣለኹ arbaharnet@gmail.com ንዓይ ትፈልጡኒ ሰባት ኣለኹም ዶክተር ፅጋብ ካብ ኣሜሪካ ኣሎ ሰላም ኪዳን ኣላ ሜሮን እስቴፋኖስ ኣላ ኢድሪስ ኣሎ ካብ ኖርዌይ ካልእ በዓል ፌሩዝ ኣሎ ኣብ ለንደን ኣሜሪካ በዓል ኢሳያስ ስዩም ኣለው በዓል ገዛኢ ኣለው ሞር ውን ሕጂ ውን ጆይን ዝገብሩና ብዙሓት ሰባት ኣለው። ስለዚ ንኩላህና ክትረኽቡና ትኽእሉ ኢኹም ክንተሓጋገዝ ንኽእል ኢና ናይ ኩላህና ቃልሲ ስለ ዝኾነ ወነንቲ ድማ ኩላህና ክንከውን እዩ እቲ ድሌትና ውህዳት ዝውንንዎ እሞ ምስጢር ክከደሉ ዝግብኦ እዋን እንዳሃለፈ ይመፅእ ስለ ዘሎ ምክንያቱ ሕዝቡን ክፈልጥ ኣለዎ እቲ መሰጋገሪ እዋንን ክነዳለዎ ስለ ዘለና ካበ ሕጂ ኣብ ከምኡ ስቴጅ ኢና ዘለና። ስለዚ ናብ ሕቶን መልስን ክከፍቶ የ ሕጂ ስለ ሰማዕኹምኒ ብጣዕሚ የቀኒየለይ ኦኬ ክቡር ጋሻና እንቋርሓ መፅኻ ትሕዝቶ ናይ ኣርባ ሓርነት ከምዚ ጌርካ ምግላፅካ እውን ብጣዕሚ ፅቡቅ ደስ ኢሉና ንወገለይ ስለምንታይ ኩሉ ካብ ዘረባ ናብ ኣክሽን
ዛዓበ ኣክሽን ኢኖ ዛዓበ ኣክሽን ከዓ ትገብር ነራ ማለት እዩ ኣብ ውሽጢ ኣብ ደገን ኣብ ውሽጥን ዓርባ ሓርነት ሕጂ ኣነ እንታይ ዝገርመኒ ግን ሓንቲ ነገር ብዋን ሚኒት ብሓደ ደቂቕሲ ዳርጋ ንዓሰርተ ሽሕ ሰባት ከመይ ብከመይ ይስራሕ ማለት እዩ እዚ ብሓደ ግዜ ኣብ ኩሉ ቴሌፎናት እዩ መስመራት ተዘርጊሑ ዘሎቲ መስመራት ኣትዩ በቲ መስመራት ኣቢሉ ናብቲ ህዝቢ ይበፅሕ ብሓደ ኣብ ሓደ ውሽጢ ደቂ ብከመይ እዚ ስክር መገለፅ ካለይ ዶ ቁር መብረህና ሃብካኒ መጀመር ሓንቀስ ኢልና ምናልባት ክባራበሩ ጀምር ሓነ ኤፍረም ሓወይ ብን ጀምር ኦኬ ቴንክ ዩ ሶ ማች ፅቡቃት ሕቶታት እየን ካብታ እታ ዝሓተተት ሃፍቲ ኤች ኦይ ዝብል መስለኒ ኒክኔማ ዝነበረ ሃስኩን ሶሪ እቲ ኣርባ ሓርነት ሆፕ ኦኬ ኦኬ ሆፕ ቴንክ ዩ ሆፕ ወል ሆፕ ኣብቲ ናትና ሎጎ ኣብ ፌስቡክ ተሪኢኻ ኪፒንግ ከተሪኢኺ ኪፒንግ ሆፕ ኣላይቭ እዩ ዝብል እቲ ዋሃደ ስቲ ስሎጋና ነቲ ተስፋስ ንቡር ምግባር ምክንያቱ ከም ህዝቢ ተስፋ ምቁራፅ ንኣትወሉ ግዜ ነይሩ ሰባት ይውና ኦኬ ኣብ ተስፋ ምቁራፅ ንኸደሉ ግዜ ነይሩ ፕላስ ኣብ ዘይከውን ትንታነታት ዝኣትዋ ሙካ ተሰማዕነት ዝረኽባ ክንብለን ሴላት ወይ ድማ ዋሕዮታት ክፍጠራ ዝጀመራሉ ግዜዩ ንመንነትና ኣብ ሕቶ ምእታው ንናፅነትና ኣብ ሕቶ ምእታው ምክንያቱ ካብ ተስፋ ምቁራፅን ካብ ፍረስትሬሽን እዩ እቲ ዝበዝሐ ብናተይ ገምጋም ስለዚ እቲ ኣርባ ሓርነት ዝብል ዝጀመረ ኣንቲ ወይ ፅቡቅ ገይራ ግፊሕ ገሊፅ እዩ ነይረ ዕለት 11 ወርሒ 11 2011 ኣህዋትና ጠፊኦም ኣብ መርከብ ማለት እዩ ኣብ ማእከላይ ባህሪ ሽኡ ግዜ ገለ ነገር ክንገብር ኣለና ምክንያቱ ሽምዓን ውላእ ኣብ ደገ ንሓዝን ይሃልፍ ይውዳእ ከምኡ ንገብር ይሃልፍ እሞ ውሽጢ ዘሎ ክፋሉ ክኸውን ኣለዎ ተባሂሉ ኣብቲ ህዝቢ ካብኣብቲ ኣብ ፌስቡክ ናይ መጀመርታ ግዜ መንእሰያት ዝውደቡላ ዋይኤዋይኤስ ትብል ፕላትፎርም ነይራ ተዘክርዋ ተኮይንኩም ድሃር ናብ ካልእ ክስታይ ኮይኑ ፅቡቅ ዲስከሽን ፅቡቅ ስራሕ ይስራሕ ኣላ ነይራ ኣብኣያ ተፈጢራ እሞ ክንድውል ክንጅምር ተባሂሉ ካብ ኣውስትራልያ ናብ ካሊፎርኒያ ተዘርጊሕና ማለት እዩ እቲ ቴሌፎናት በብሓደ ናይ ኤርትራ ኢንቴሊጀንስና እንዳኣከብና ከም ብሓድሽ ኣብ ዳታቤዝ ክነእትዎ ጀሚርና ማለት እዩ ኣውስትራልያ ዘለዉ ይጅምርዋ እሶም ክውድኡ ከለዉ ወጋሕታ ስለ ዝኸውን ሾደን ንትስእ ወይ ዩሮፕ ተስኢና ንቅፅላ ንሕና ክንደክም ከለና ካብ ስራሕ ድማ ኣሜሪካ ዘለዉ ብፅዕትና ይቅፅልዋ ማለት እዩ ከምኣ ገርና ካብ ሙሉእ ዳታቤዝ ሓለፍቲ ከይተረፈ ዝቀዳሕናዮ ትዝክርዎ ተኮይንኩም ፎዝያ ሓሽም ተቀዲሓላ ክትሕተት ከላ የማነ መንኪ ተቀዲሁሎ የማነ ገዝኡ የማነ እቲ ኢንፎርሜሽን ሚኒስተር ዘሎ ቻርሊ ኣብ ገዝኡ ደው ኢለ ክስታይ ዝበልክዎን ኣብ ህዝቢ እኳ የውፀናዮን ምክንያቱ ተኣፋፊ ስለ ዝነበረ ቤዚካሊ ገለ ሰልዲ ኣብቲ ስዊዝ ብሽሙ ስለ ዝረከብና ብሽምካ ረኪብናዮ ኣለና ሞ እንታይ ኣዛ ጉዳይ ኢልና ክንሓቶ ክስታይ ናብ ገለ ዲል ከይዱ ዳሃራይ ኣይተውፅዋ ንሕና ገለ ዝብል ዳሓድ ግዜኡ ስለ ዘይኮነ ኣይንዘረበሉን ኢና ሕጂ ብከምኡ ናይ ወፀትን ስለዚ ናብ ከምኡ ከይዱ ማለት ስለዚ ውድብ ኣይኮነትን ኦርጋናይዜሽን ኣይነበረትን ከም ፕሮጀክት እያ ነይራ እሱ ድማ ከም ሓደ ፕሮጀክት ኣብ ውሽጢ ዘሎ ቃልሲ ምድንፋኣን ምሕያልን ዝብል ታርጌታ ዝሓዘት ነቲ ተስፋ ንቡር ምግባር ምቅፃል ዝብል ዕላማ ዝሓዘት ሓንቲ ክፋል ናይቲ ቃልሲ ሒዛ ትኸይድ ስለ ዝነበረት ኣብቲ ፖለቲካ ሓሸው የ ክንኣቱ እሱ ድማ ሓደ ናይቲ ሰክሰስ ናይ እቲ ዓወት ምስጢሩ ዝብሎ ብከምኡ ዘብፅሓና ሓደ ሰብ መፅኡ ብብረት ይብለና ድላይ ካብ ብብረት ተኩስ ግን ውሽጡኦም ዘሎ ምሳና ብረት ክትኩስ ኣለዉ ብሰላም ይብለና ድሓን ብሰላም ይኹን ውሽጢ ዘለዉን ምስ ኢትዮጵያ ይብል ኢትዮጵያ ድላይ ካስሓ ተዛረብ ንሕና ግን ኣብ ውሽጢ ዘሎ
ምስመን ከመሐበሩን ክፈልጣለው ስለዚህ ታኮር ኮንሰፕት አውስጥ ዘለው ህዝብ ክፈል ናይ ተቃልሲ መራሂ ናይ ተቃልሲ ተሰግይሩ ደሐ መራህቲ ናይ ተቃልሲ ሶም ደገፍቲ ንህና ደገፍቲ ክንከውን ከም አላማ ተታይዙ ይሰራሉ ስለዚህ ነበረት ምስተፈላላይ ውድባት ህጁን ምስፎን ኦርጋናይዜሽንን ውድባት ሃንት ቢ አ ፕሮጀክት ተመስረተን ለምሳሌ ንግንቦት እስራ ፕሮጀክት አዳሊናለና ኢልና ከነውጽ ከለና ወይ ደማ ሐደሰብ አይዳ ሄዙ ተመጪ ሞባህ ህናት ሮቦኮል ንገብሮ ተህዝብ ውስጥ ዘለው ፖስተር ገለገለን ሽፈኖት ኦርጋናይዜሽን ደማ ገንዘብ ዲዩ ሽፈኖ ካለ ዲዩ ካለ ፖለቲካዊ ሐልክታት ዲዩ ሽፈኖ ብከሙ ከይድና ብዙ ሀት ኦርጋናይዜሽን ብከሙ ሰሪህና ኢቨን ምስ ኤንጂኦ ሰሪህና ማለት ዩ ምስ በአል ቬኔሳ በርሄ አካይድና ምስ ድረቅ ፋሚሊ ዳዊት ኢሳቅ ሀንቲ አካይድና ሀዋ ያዳሉን ይዝብል ካምፔን አካይድና ምስ ስድራ ዘይብሎምን ከም በአል አቡ አረሰብ ዘይፈልጦም ሰባቱን ንኦን ካምፔን አዳይልና ሃንቲ ብኢድ ዝተሰርሐት ፔይንቲንግ ኣብ ኣጉሽተ ኣስመራ ፈኒና መኒዩ ድሕሪ ኣስመራ ሰብ መኒዩ መኒዩ ክብል ስለዝጀመረ ኣብ ፌስቡክ መኒዩ ዝብል ኩሉ ሰብ ከም ፕሮፋይሉ ቀይርዋ ሊንክ ኮይኑ ማለት እዩ ንሕና ውሽጢ ዝንሪኦ ዘለና ስእሊ ኣብ ደገ ዘለዎ ድማ ኣብ ፋይሎም ኣሎ ስለዚ ሊንክ ዲና ዝብል ፊሊንግ ፈጢሩ ኣይ ሆፕ ሕቶ ክንገልኪ ኦፍኮርስ ኦርጋናይዜሽን ማለት ኣልባሽ ዝገፊሕ ቶፒክ ኣነ እስኺ ኣብዚ ዘለዉ ክልተ ሰባት ብሓደ ኮይና ፀብሒ ንስራሕ ተይልና ኦርጋናይዜሽን ዝሕሰብ ናይ ኦርጋናይዜሽን ቴዎሪስ ወይ ኮንሰርትስ ምክንያቱ እስኺ ሽጉርቲ ክትቀርድ ድኺ ኣነ ማይከእት ወላየት ስራሕ ተማቂልና ኣለና ጎል ኣለና ስለዚ ኦርጋናይዜሽን ኢና ኦርጋናይዜሽን ምኳን ኣይንፍራሃዮ ክፍራሃዩ ፀኒሑ ኦርጋናይዜሽን ኢና ፈቲና ፀሊና ዋላ ተመዝጊብና ዲና ንሰርሕ ሃብቲ ታክስ ኦፊስ ወይ ብፀሊምና ንሰርሑ ካልእ ጉዳይ ኢና ስለዚ ኣርባዕተ ሰባት እዚኣ ስመ ዘላትኩም እዚኣሩ ኦርጋናይዜሽን እዮ ምክንያቱ ኩሉ ሰብረሉ ይፈልጥ ዕላማ ኣለዎ ጎል ኣለዎ ሚሽን ኣለዎ ኣኮምፕሊስ ዝገብሮ እዚ ነገር ኣለዎ ስለዚ ብከምኡ ክንውዳእ ንክእል እታ ካልኣይቲ ሕቶ ናይ ቴክኖሎጂ ሕቶ ሓቂ ኸይኻ ብዙሕ ሰብ እታ ናይ ሮቦኮል ሪቮሉሽን ኢሎዎ ኣብ ጋርድያን ዶት ኮም ብዙሕ ሰብ ፅቡቅ ይገርመኩም ቼኮቬራ ኮይና ሓደ ግዜ ካብ ኢኳቶሪያል ጊኒ ሓንቲ ውድብ ረኺባትና ትናትኩም ሮቦኮል ሪቮሉሽን ሲ ኣብዙሕ ኣብ መፅሓፍቲ ከይተረፈ ይፀሓፍ ስለ ዘሎ ኣብ ናይ ጊኒ ንገብሮ ሪቮሉሽን ሃግዙና ኢሎም መፅዮም ኣብ ኬንያ ኣፕሮች ገይሮምና ኣብቲ ናይ ኤሌክሽን ክንጥቀመሉ ሮቦኮል እንታይ እዩ እቲ ቢውልድ ዝገበርናዮ ዳታቤዝ ሶፍትዌር ኣላትና ኣብታ ሶፍትዌር ሲስተም ንምሳሌ ካብ ቁፅሪ ሓደ ስጋብ 10,000 መፀን ኮፒ ገይረ ኣብታ ሶፍትዌር የእትዋ ኣብኣ መሰእተኽዋተን ቁፅርታት ኣብ ሜሴጅ ድማ ዝሓልፍ ተሰማሚዕና ኣብቲ ግሩፕ ዲስከስ ገይርና ናስር ይፈልጦ እዩ ናስር ምሳና ዲዛይን ዝገብረልና ግዜ ኣሎ ወይ ትሮቦኮል ቅድሚ ምሕላፍ ነማኸረ እውን ግዜ ኣሎ ንማኸረላታ መልእክቲ እንታይ ትመስል ሓደ ሰብ ይቀድሓ ምስ ቀድሓ ኣብታ ክስታይ ኣብታ ሶፍትዌር ኣፕሎድ ገብራ ብሓንቲ ደቂቕ ዘይኮነ ዝሓልፍ ንኩሉ ሰብ ንሓንሳብ ሓደ 5 ሰዓት ትወስድ ከከም ብዙሑ ገመኩም ዝሓለፈት ሮቦኮል ዝገበርና ዝሓለፈ ናጥነት መዓልቲ በብናትና በብውልቅና ነበአሎ ኣብዚ ዳስ ናይ ዝቀታሊ ኣይንሳተፍ ዝብል መልእክቲ ሓለፍቲ ቁፅሪ ኣእቲና ኣብቲ ሮቦኮል ሓለፍቲ ገለ ክፋል ናይ ሓለፍቲ ፊድ ገይርናዩ ማለት እዩ ሓሊፉሎም ይገርመኩም ድሕሪ 3-4 ሰዓት ኣብ ኤርትራ ቴሌፎን ኢንተርኔት ፌስቡክ ኩሉ ተኣፅዩ ምክንያቱ በፂሕዎ ማለት እዩ ሎሚ ሮቦኮል ሓሊፋላ ዝብል ስለዝበፅሖ ድሕሪ ማይና በዓቲ ከም ዝበሃል ድሕሪ ኣፅዮሞ እቲ ህዝቢ ግን መልእክቲ ረኪቡ ናቱ ስጉምቲ ወሲዱ ማለት እዩ ካልኣይ ነታ ሮቦኮል ክትፃብዕዋ ክምክትዋ ዘይከኣሉ ዝፈተንሉ ሰሚዕኩሞ ትኮኑ ኣብ ውሽጢ ዘሎ ሰብ ኣርባ ሓርነት ይድውሉ ኣለው ለይትን ቀትሪን ይብለና ንሕና ድማ ከም ፖሊሲ ድሕሪ ሰዓት 9 ናብ ምሸት ምኳኑ ናብ ኤርትራ ፈፂምና ቴሌፎን ኣይናሃለፍን ኢና ምክንያቱ ናይ ህዝቢ እዚያውን ኩላኩም ተተካኢልኩም ከማ ንህዝቢኩም ዘለኩም ኣብ ፌስቡክኩም ሼር ክትገብርዎ ደሊ ኣርባ ሓርነት ሜሴጅ ድሕሪ ሰዓት 9 ናይ መወዳእታ ኮል 9 እያ ተሓልፍ ድሕሪ ፖዝ ኢና ወይ ጠጠው ኢና ነብላ እንታይ ገብርቲ ስርዓት ጭጭ ዝብል ቴሌፎን ድምፂ ዘይብሉ ሓንሳቡን ድምፂ ቀዲሁን ፈቲኑሉ ለይቲ ፍርቂ ለይቲ ሰዓት 3 ሰዓት 2 ብፅብፅ ኣቢሎዎም እንታይ ንምባል እዩ ናትና ክትመፅእ ከላ ከላ ሕጂ ድማ ትድውላላ ዞም ተቃወምቲ ኢሎም ከይሰምዕዋ ንምግባር ብሮቦኮል ካብ ዝሓለፈ ህዳር ጀሚሩ ይርበሽ ኣሎ ህዝብና ናትና ኣይኮነን ኣብ ሬድዮ ኤሬና ከይድና ተዛሪብና ግን ክድወል ከሎ ኣልዕልዋ ህዝቢ ትፅበዩና ይኹም ክንመፀኩም ኢና ምልክት ክንህበኩም ኢና
سلازي نحنا ايكونا نحنا قلنا نزحل فاي قبلنا إسايا السيوم كان قد ما تذكروا تفاينكم عبشا كوة تتعلو كان قد ما أخريا انتليجنس سلازنا بابا أخريا يكايد كم عفافنو سلازنا بابا واتيو زي روبو كل كتكبز كانيات نحنا ايكونا نبزحل فسلاستور هي اي قبلنا أبزح سامون قنتا تأبيونا كن قبلنا حزب دما مستنبلا ميسج مست حزب تاتاو كنبلو نلابو كوميلا حليفو ابوست تاسمون روبو كول جيرنا مست الديا بيت مرتي تحسو نا حزب حتوي ايلنا كنما حلالف كيلنا مالتيو سلازي تا روبو كول ادمايت زخونات نت ريجيم دما كمكتا زي كعله صبقتي توليا كعطوا حنتاب تمتقلو قطري اتوا اعطوا ከአጽዋ ካለው ካቢሮ ክንስዳድ ገዲፍና ካብገዛ ያብዚ ንሰዳ ካብዚ ከአጽዋ ካለው ደማ አይፒ ቀየና ናካል ንሰዳ ካብካል አይፒ አድሬስ ወይ ኦሪጅን መበገሲ ኮምፒውተር ወይ ደማ ዋትኤቨር ዩ ኮል ኢት ካቡ ንሰዳ ስለዚህ ሳብ ታ ሮቦ ኮል ማለት አውቶሜትድ ኮልስ ክንብሎ ንኸል በማሽን ዝግበ ቴሌፎን ዩ ምስተው ልክ መሰላ ሄሎ ከብል ካለትሰም ሄሎ ንህና ደቀሁም ከምዚ ከምዚ ከምዚና ታመለክት ናይ ሰሙን ተህልፋሞ መስወደት ሐዘ ጠውቁ ወሎ ከትደውሉልና ተደሊሁን ቁጥር ሐደ ጠውቁ ከትመለሱልና ተደሊሁን ቁጥር ከልተ ገለት ብላሎ ቡድማ ናይ ህዝብ ሪስፖንስ ነቀ ነው ከንዳይ ሰብ ቁጥር ሐደ ጠውቁ ከንደ ቁጥር ከልተ ጠውቁ ሰለስተ ጠውቁ እናበልና ነቀ ነው ማለት ዩ ትክስታይ እት ስታቲስቲክስ ድማዝ ብዘረዩ ናይ ህዝብ ድልውነት አንት ምናልባሽ አባ ከለሁ ኩስካ ዘደሊ ደንጉይስ ተረዳና ወይስ ተማሃና የሆነ ነገር ተዘሎ ተልዩ ቃልስና መንግስት ናይ ምልዋጥ ቃልስ አይኮነ ቃልስና መንግስት ተሐደ መንግስቲ በአይ ወይ በአሁን ወይ በካለሰ መቀያር አይኮነ ቃልስና ናይ ህዝቢ ህዝብ ናይ ምልዋጥ ህዝብ ናይ መድላው ቃልሲዩ ህዝብ ተተዳልዩ ህዝብ ተተለውጡ ዝኾነ መንግስት ከገዙ አይከልኒ አፍተር ሪያላይዜሽን ከመጸ ጊዜ ወሲዱልና هنا حزب دلونات ما كم ذات رأي وازن لهم كابز خوانا جيزين لعلي حزبنا دلوان له الديا بيت مرتي مسكرنا جينيفا مسكرنا كادم زفارة زينا براسب كيوات عالو وطم دراتومنا فيهم زخارو دما اغوشت غزا تاعت يوم عالو مالاتيو سلازي حزبنا كابز خوانا جيزين دلوناتو ابتز لعلي درجة زين لو جيزين له جيزيو እት ሞመንተም دما كل احنا كنت قاملو تبايتا يقدملنا thank you نبت زي ما تصحتوتاتنا خيد ፍሬ ማለት ነው ታይ ፍጥን ታይ መስለት ከአንቶ እንታይካ እቲ ናይ ካልኦት ሲ ናብ ናብሮ ምን ሕልፎን ይርና ግን ናይቲ ሽሙ ስለሲዐዮ ናይ ማን ሽሙ ግን ብዛዕባ ናይ ገንዘብ ጉዳይ እንትን ገንዘብ ረኪብና የለና ብሽም ከምስበልና የሱ ግን ክንሕልፋ ኣይሕለፍና እዮን ኢልካ ሰምዓን ኣለ ሃይፈ ኣዋ ሕጂ ስለም ካብ ናይ ጋልዩ ተሕልፎ ናይ ጋልዩ ብሚስጢር ትሕዝዎ ትዕቅብዎ ሲ ንድሕንነቱ ድዩ ወይስ እንታይ እዩ ኣብዚያ እዚኣ ሲ ስለምንታይ ዓቂብኩምሞ ተረዲኻኒ ትኸውን ሕቶይ ተስፋ ይገብር ተረዲኻኒ ርሃ ሕቶይ ማይክ ናባኻ ቴንክ ዩ ያ ተረዲኤኪ እቲ ናትና ስራሕ ሲ እገቲ ካፕቲ ዝንገ ብፍላ ተዛሓለፈ ክልተ ሰለስተ ዓመታት ብጀ ካፕቲ ናይ መጀመርቲ ዓመት ካፕቲ ዝንገ ዘይንገ ይበዝሕ ነይሩ እሱ ድማ ዋን ኦፍ ዘ ሪዝንስ ኢስ ሲምፕል ኣብ ውሽጢ ዘለዉ ኣባላትና ናቶም ውሕስነት ናቶም ድሓን ምኳን ኣገዳሲ ስለ ዝኾነ ማለት እዩ ንሓንሳብ ሓደጋ ክወስዱ ዝደልዩሉ ግዜ ኣሎ እሱ ድማ ንምንታይ ኣብ ከምዚ ጥራሕ ተፀሚድና ከምዚ ከዘይንገብር ኢሎም ክስታይ ዝብልሉ ሕቶታት እውን ነይሩ ካልእ ውን ካብኡ ዝገደደ ሚስጥራት እውን ኣሎ ወል ንምንታይ ንሕና ተሓቢእና ተዝንተርፍ ንምንታይ ከዘይንወፅእ ንምንታይ ክስታይ ዘይንብል ዝብልሉ ግዜ ኣሎ ንእስኹም ወፂኹም እንዲኹም ፍሉጣት እንዲኹም ብህዝቢ እቲ ሪስክ ናኣኹም ውን ኣሎ እንዲ ኣብዚ ዘሎ ኩሉ ሰብሲ ኣብ ቃልሲ ክኣቱ ከሎ ትፈልጥዎ ይኹም ሪስክ ሂዝና ኢና ንኣቱ ወዮ ትስርዓት ካብ ኣቕሙን ላዕሊ ኮይኑ እምበር ንኩላ ሕና ኣጥፍኡ ክድም ዝሰና ደስ ምበሎ ክፍትን እዩ ሕጂ ብሕጂ ኣብታ ፅበባ ግዜ ምስ በፅሐ ማለት እዩ ስለዚ እቲ ዝበዝሐ ብሚስጢር ክዕቀብ ኣለዎ ምክንያቱ
እቲ ኢንፎርሜሽን ንህዝቢ ምውፅኡ ኣገዳሲ ስለ ዘይኮነ ካብቲ ድሕሪ እዩ ዝስራሓሉ ነገራት ዝበዝሐ ስለ ዝበዝሕ ማለት እዩ ከምታ ዝበልኩኩም ናይ ሓንቲ ሰበይቲ ወይ ገለን ኣዴታት ቴንክ ዩ የቀኒ የለ ዞም ደቀ ያልጠልኩም ፀሎት ንገበረልኩም ኢሎም ዘሕዝን ኮፍ ኢልካ ዘብከየ ከም ሜሴጅ ይገድፋ እሱ ተውፂሓዮ ኣብ ሓደጋ ክወድቃ ይክእለ ንምባል ህዝቢ ፅቡቅ ምኾነ ግን ምውፅኡ ካብቲ ወፂኡ ዘምፅኦ ሓደጋ ካብቲ ንኡ ብምውፃእ ትረክቦ መክሰብ ስለዚ ዘዲልና ንግምቶ ነገራት ብሚስጢር ኦፍኮርስ ክንሕዞ ንግደድ ኢና ኣይ ቲንክ እቲ ሕቶ መሊስናዮ ክንከውን ሓደ ክንርስኦ ዘይብልና ድማ እቲ ሜይ ቢ እቲ ስርዓት ጠፋኣ እዩ እቲ ሲስተም ጠፋኣ እዩ እቲ ወላ እቲ ጉጅለ መራሒ ጉጅለ እቲ ስርዓት እውን ፀላኢ ኢና ክኸውን ይኽእል እዩ ግን ዝበዝሐ ክፋል ኣብቲ ብግዴታ ተኣስኪሩ ዘሎ ወይ ድማ መውፅኢ ስኢኑ ዘገልግል ዘሎ ኣብ ሚኒስትራት ዘሎ ኣብ ምክልኻል ዘሎ መሻረክትና እዩ ዝብል እዩ ናተይ ገምጋም ኣብቲ ለውጢስ ብዘይብቕቦኦም ሲ ዓዲ እንደገና ክንሓንፃይ ንኽእል ኢና ስለዚ ኣብ ሚሊታሪ ዝሰርሑ ሰባት ካብቶም ሓበሬታ ዝህቡ ሰባት ኣለው ነይሮም ክህልውን እዮም እዞም ሰባት ብሓንቲ ሜሴጅ ናብ ህዝቢ ኣውፂናዮም ከብ ነቃፅሎ ድሕሪኡ ዝመፅእ ረብሓ ይበዝሕ ዝብል ገምጋም ኣለኒ ማለት እዩ ኤን ሆፕፉሊ ድሕሪ እዚ ኩነታት ድማ ናብ ዕርቅን ናብ ሪኮንስሌሽን ንበፅሕ ኢለትፋ ዝገብር ምስቶም ዝበዝሑ እሳያታ መልሲ ኣይ ሆፕ ኣም ክሊር ኔክስት ኩዌሽን ተልዩ ኣብ ሪጋ ሰብ ኣሎ ድዩ ኣሎ መስለኒ ኦኬ ቴንክ ዩ እናተይ ኣመስለኒ ስማዕ ኣለኹ ዶ ስማዕ ኣለኹ ኤፍሬም ሓወይ ስማዕ ኣለኹ ምስ እቲ ኤፍሬም እዛ ዓርባ ሓርነት ኤኤምቢ ላ ኣይሰርዐቶን መስለኒ ሕጂ ኣብቲ ናይ ድያ ኣብ ኣኽርያ ተኻየደስ ዓብይ ተኣሽሙ ኣብቲ ኤይ ኣተኪራ ከይዳስ ክንደይ ቆልውዕ ተኣሲሮም ክንደይ ሰብ ይብል ኣሎኖ ሕጂስ ነዚሲ ከመይ ገይራያ ደ ሓሰበትሉ ኣብዚ ኩሉ ሽግራት ኣትያቶስ ወር ኢዝ ዲ ፕላን ቢ ማለትሲ ስትራቴጂ ዘይብሉ እቲኦም ቦልድ ክገብሩ ከለዉ ካልኦት ሰባት እውን ኣይተካፈልዎን እንታይ እቲ ሪዝን ነዚ ኣብዚ ሽግር ኣትዮም ዘለውስ ህዝቢ ኤርትራ ብምሉ ከዓ ክካፈሎ ዘይከኣለስ ወትወት ደ ሪዝን ድሕራይ ኣብዚ ጌጋ ከም ተገበረ ዶ ተኣምኑሉ እንድሕር ዘይኮነ ግን ዋይናት ድሕራይ እቲ ዓወት ናይዚ ጊሚ ስታትስ ወይ ከዓ ቻርተር ብትዊን ዜሮ ዶ ቴን ኣብዚአን መልሰለይ የቀኒየለይ ሰለስተ ዕቶ እየን መስለኒ ታንክ ዩ መጀመርታ ንፁር ንምሰሚዕኹምን ድኹም የስ ሰሚዒካ ኣለኹ ናተይ ስማ ኣሎ ድዩ ያ ኦኬ ኣለኻ ኤፍሪ ስማዕ ኣለኻ ኦኬ መጀመርታ ንፁእ ክገብሮ ዝደሊ ናይ ኣልድያ ኣበገስቲ ንሕና ኣይኮናን ሓላፍነቱ ናብ ዝኮነ ግዜ ናትና ይብልና ይወሰድና እሳ ንፁእ ክትከውን ዝደልያ ናይ ኣልድያ መበገሲ ናይ ህዝቢ ድልውነት ጥራሕ እዩ ካልእ ኣይኮነን ናይ ህዝቢ ድልውነት ካብ መዓልቲ ናብ መዓልቲ እንዳዛየደ ይኸይድ ስለዝነበረ ካብ መጀመርታ ኣት ሰም ፖይንት ክትኮስ ምኳኑ ናይ ፍሉጥ እዩ ስለዚ ናይ ኣልድያ ምስ ተበገሰ ኦፍኮርስ ኢንተሊጀንስ ነይሩ እንታይ ይካየድ ከም ዝነበረ ኣፍልጦ ነይሩ ህዝቢ ክሕወሶ ድማ ፀውዒት ተገይሩ ነይሩ ንምንታይ ተሓወሶን ዝብል ሕቶ ፅቡቅ ሕቶ እዩ ቲንክ ብገፊሕ ክንጥምቶ ዝሓሸ ይመስለኒ ሓንቲ ነገር ብገፊሕን ብፕሮሰስ እንተርእናዮ ዝሓሸ መረዳእታ ይህበና እንታይ ንምባለይ
تقامو ارتراك جمع كلو مجمع تاجسن بدنا نجا جي سرتين تتحفو ناي برلين مانيفستوي سودما لم لم بزخونا زي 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 قاقيا لو زينا اريو يلوم واعدة فيرون تباحيلو دب دابيت هيبو مونتي مراح قد جلة مالاتيو دهري اوز متى دفرات ناي باعل جي 15 كدمي اونز نبارالو ناي سنكولان غلا غلينا كنغل صونا خالينا ግን አብሱክ ሞ ከም ሚሊታራይዜሽን ስታተሐዘ ስለዝቆረ ለበይን ከንገምገመ ይሃይሽ ደህሪው እንዳዛይደ እንዳተቀየረ ዝኸይድ ነገራት ስለዚህ ሃደ ፕሮሰስ ፈሽሉ ዝባል ነገር ዝብልግመት ይብልኝ ግን አ ቢልዲንግ ብሎክ ኮይን አፍተ ኔክስት ዝመጽ ዘሎ ፕሮሰስ አብየትራ ዘሎዋ ተቃዋምቲ ከንደዚ በዚ ሄንዶ አብ ከምዚ ፈሽለን ገለገለ ይባሃል ከመው ዝብል እምነቱ ነው ይብልኝ building block coin come hanti brick tana majemata zakt sarakallaha ani hatin mista hanti tadariba nabgaza taqeyer building block coin tan stays bela zeitawata taawitan yezibel gin abti shatto anzay betsaha taqa gujilatat amenta giga yigber kemzikel init giga menged kinteda kemzeynikel تماهيرنا لنينا انزلنا بنكست زي حاشة زي كايدنا كم حزبي والزن سوناتنا دكماتيو ويفاشيلنا لميسنا لنا مالاتيو سا كالاي حزبنا من تايزي تحوسو زبزبلون مسا عزقاداتيا كابتي قدميو جانواري وانزنا قدميو جهر يزالو حزبون جهوفا كسنقوغو كالو كاب عدنا انا نسخانا يوزانا تحتى تيناي تاريخينا دما كيفالتنا هزقابرنا يزبازحنا مكنياتو እቲ ኢንዲግኔሽን ቲ ኮሌክቲቭ አክሽን ፍሬምወርክስ ባልኩ አንተይ ከፈጣ ስለዚህ ካለ እዚያ ግን በትምህርት ዝግክክት ከተጸከላ ካባዝ በዘህሰብ ወጪ ኔክስት ድማ ካባዝ ዛይደ ነገር ናይ ሞዳታ አወስ ዲኸው ወይ ድማ ሃደ ቢልዲንግ ብሎክ ኸውን እትናትና ስራህ ይዞርስ ነው ቢልዲንግ ብሎክ ኸውን ተፈይኑ በውህድ ጉጅለ በውህድ ሰባት ሰረታ ኸውን አንተ መማሃሪት ኸውና ከተሐልፍ ሁላህና ተሐዊስናሉ كلنا بيتسبع لنا كلنا عاركت لنا كلنا كونتاكت لنا كلنا نتي بيلدينغ بلوك تسري هنا يدما كنقال اطفو نخير تي دهريو استراتيجيز بالكا يدما انتوي ابت مصاينا زبل مدب انتوي صبات تاك حجاك في هيك ملساي تي استراتيجي اما جمرتا حقيو كمزي نبي كوينكا كتقرب جيجا سلاز هنا استراتيجي اي نبر تاب كول تاب مستفتنات بي ايفوليشن استراتيجي زي ما قبلناو دهريو جن نحاجه زتمت دهريو نوزي افتر كتمتون استراتيجي واتي مالاتيو كابت استراتيجي اكزامبل كهبكا تخينو بزو حسابون حج سيفلتو ايلدرلي كونسل زبحال አማካርቲ ሽማግሌ ዝባል አቃልሲ ጽንሁ ኤርትራን አበይቲ ገለመልታት ከም ሀደ መራሂ ቦርድ አማካሪ ቦርድ ከነቀውም ከኢልና አብለለ ንህና ዘለና ጉጅላ አርባህነት ማለት ነው ኢንተርናሽናል ሶሊዳሪቲ ግሩፕ ዝባል ደማ ዌስተርነስ ምስ ኤርትራ ጉዳይ ዝደናገጹ አብቲ ኮሚቴ ዘለው ጻዱ ወጸለምቲ ዩኒቨርሲቲ መምህራት ፓርላመንታሪያን ገለ አባለም ዘለው ዝበዘህ ተፈልጦም ይሁን አብትናትና ሶል ኢንተርናሽናል ሶሊዳሪቲ ግሩፕ ዛተው ደማ ብዙሃት እሱ ደማ ነትናትና ኮዝ ሀደ ፈንዳ መርካብ ይሕግዙና ሀደ ጊዜ ሀጽር ክብል ክስታይ ክብል ተፈነ ቀቀድሜ አልዲያ ሳተላይት ርክብ መግበር ያድልዩና ሀጽር ጊዜ ስለዘነበረ ህዝቡን ክተዋጻሉ ሰጂ ስለዘሐለፈዩ ከሚስተር አይኮናን ኤኒሞ ምስደለና ህዝቡን ክተዋጻሉ ተአፋፊ ስለዘሆነ ተአቁት ጋብዛአቱ ካፕታን ኢንተርናሽናል ሶዲ አብዌስት ዘለዋ ተደናገጽቲና ኤርትራ ከምባል ዳንኮነል ከምባል ክስቶ ዘነበው አብ ጊዜ ቃልሲ ማለት ነው ከምዚ አላምስበልና በሐጭ ጊዜ ከምዚ ዶክመንት ንግበርም ከምዚ አገንዘብ አላ ከምዚ አንገብራ ዝብል አድቫይስ ረፊና ማለት ነው ከእትነው ይህ ተመተና ግን ኦፍኮርስ ሰልድ መርከብ ነው አሁን ዘይ ኮነ እቲ ጉዳይ ምስል አልክ ከምናይ ባመሆይ ናይ አልዲያ ናይ ቴሮሪስቲው ናይ የማናዊቲው ናይ እስላማክረቲው ግን ድዝብሎ ናይ ለህና ንፈልጠው ኢናፕቲናቶም ቦርድ አማካርቲ ባይቶ ስለዘለና ናይ ህዝብ ህቶ ይሎም ለዓለም ዘስምቁልና ዘኸሉ ናይ ፖለቲካ ሎቢንግ ግሩፕ ፈጥየና አለና ማለት ነው መጻይና ዝብል መደብ ድማ መሰጋገሪ ሙዳቅ ኢሳያስ ድማ ከመከመስል ዘኸሉ ድማ ሕጂ ስተገብረ መጽናዓቲ ስተገብረ ዶክመንቴሽን አለ እንደማ አበለ ከይዱና አለው አብካል ጊዜ ምናልባሽ አባላትና መስመጹ ውስጥ ነድቀቆ ስለዘሆነ አብስተ ኮይና ከንዝት ያሉ ንኸሊና ኩሉ ሰብ ሐሳቡ ኩስ ከሉ ይኸል ኩሉ ሰብ
ክስታይ ክብል ይኽእል ኣብዚኣ ተሓይሽባ ኣብዚኣ ክንብለሉ ንኽእል ማለት እዩ ኣብ ከምዚ ዓይነት ባይታ ግን ክንዛረበሉ ቁርብ ተዓፋፊ ስለ ዝኾነ ንሕጂ ክነጥበይ ስለዚ ናይ ኤርትራውያን ካፓብሊቲ ቀሊል እዩ ዝብል ገምጋም ሓደሓደ ግዜ ይጋግየና ይኸውን እዩ ካብ ኣፍሪካ ዝበዝሐ ምሁራት ኣካዳሚክ ዘለዋ ዓዲ ትውንን ኤርትራ እያ ቃልስና ምስክር እዩ ናይ ብረታዊ ቃልስና ዝሓለፈ ብናትና ሓይሊ እውን ከምዝግበር ሕጂውን እምነት ኣለኒ ማለት እዩ እሳያታ ሕቶይ ናብ ኔክስት ተዘይሃልዩ ናብ ጉዳይ ናብቲ ክስታይ ክንምለስ ትኽእል ተዘይኮይኑ ኔክስት ታንክ ዩ ብጣዕሚ ታንክ ዩ ኤገን ቨሪ ክሊርሊ ጌርካ ትገልፅ ኣለካ ኣብ ናይ ኣይ ብሊቭ 2012 ናይ ወዲ ዓሊ ከም ኣጋጣሚ ኣብኡ ነረ ፎር ቪዚት ሕጂ ገንዘብሲ ንምንታይ ድዋፃእ ነይሩ እዚኣ ግለፀለይ ካልእ ከዓኒ ሕጂ ከምዚ ኮሚኒቲ ማለት ላይክ ፎር ኤግዛምፕል ፀኒሑ ኣሎ ሓደ 15 ክሳይ መንእሰያት ንኸውን ክሳይ ነይርና ከምዚ ግሩፕ ንሓደሽቲ ኮምፒተር ንምህር ፕላስ ነዚኦም ያንግ ፓረንትስ ደለዉ ከመይ ገይሮም ከምዝቐፅዕዎም ገለገለ ሕጂ እሱ ኮሚኒቲ ዶ ተሓስቦ ማለት ብባዕልና ገንዘብ እዩ ወላ ሓደ ክሳይ ይብናን ኦፊስ የብልናን ነይሩ ኣብ ከምዚ ሬስቶራንት ኢና ንራኸብ ጃስት ክሬዚቲ ሒዚ ማለት ክትገልፀለይ ደስ ዝብለኒ ማለት እዩ ካልእ ኖኖ ኢንካናት ያ እቲ ዓንቲ ወይ እታ ሕቶ ኣብ ኤሪትራስ ንቪዚት ኣብኡ ነይሩ ኣነ ምስ ኣብሓወይ ማለት እዩ እቲ ኩነታት ክፍጠር ከሎ ሕጂ ዓንቲ ወይ እንታይ ትብል ነርካ ገንዘብ ሓፂርና ከማን ገለገለ ትብል ነርካ ሞ ገንዘብሲ ንምንታይ እዩ ሕራይ ቀዳም እቲ ተኸለይቲ ከዓ ናይታ ኮሚኒቲ ካልእ ከዓኒ ከም ኣጋጣሚ ኣብዚኣ ማይክ ከለኹም ፕሊስ ኣብ ካናዳ ዘለኹም ብፍላይ ኣብ ቶሮንቶ ዘለኹም ሲ ቱሞሮ ኢዝ ኢሌክሽን ደይ ፕሊስ ጌት ኢንቨልቭ ኦኬ ኣብቲ ዳለካ ዓዲ ፅቡቅ ክትዋሳእ ቱሞሮ ኢሌክሽን ደይ እዩ ዓይነ ዘለኹም ምስኦም እዚኣ ከዓ ገልፀኩም ኣለኹም ማይክ ፍሪ ዝኾነ ግን ፅቡቅ ኣለካ ፅቡቅ ጌርካ ትገልፀልና ዘለካ ጎኦ ኦኬ ታንክ ዩ ሆፕ ኤክሰለንት እዛ ናይ መረፃና እዩ ብጣዕሚ ትምልከተኒያ ሰባት ኩሉ ክሳተፈ ፅቡቅ እዩ ቨሪ ሃፒ ቱ ሄር ዛት ዩ ኣር ኢንቮልቭድ ምክንያቱ ንመፃኢቲ ኤርትራ እውን ከድልየና እዩ ኣብ ፖለቲካ ኣብዘ ዘለናዮ ዓዲ ዘለና ፅልዋ ኣብ ኤርትራ ክነእትወ ክእልናመሲልካ ሎማዓት ሲ ኣብ ስቴሽን ኣብ ትሬን እቲ ክሳይ ንህቦም ነርና ማለት እዩ ሕጂስ ይሓስብ ነይረ ብዛዕባ ኤርትራ ማዓስኮን ከምዚ ንኽእል ንኽእል ምሻ ንዕም ዳሓገዝኩም ስ ኣዋስ ቲንኪን ኣባት ኤሪትራ ቱ ኤኒወይስ ሆፍሪ ድሓን ኣምላኽ ሕግዘና ኸውን ያ ፅቡቅ እዩ ቀፅል እዮ ክስታይ ተይልኪ ኣብ ፌስቡክ ኤፍሬም ተወልደ ኤፍሬም ሶን ዝብል ተረኪብክኒ ዊካን ኮሚኒኬት ኣብ ናይ ሸደን ፖለቲካ ስለ ዘለኹ ግን ገጅፍ ካልእ ኣረስቲ ስለ ዝኾነ ግን ንኩላህና ፅቡቅ ሜሴጅ እዩ እታ ቀዳማይቲ ሕቶ ኣብ ናይ ወዳእሊ እታ ሮቦ ኮል ንገብራ ነፃ ኣይኮነትን እቲ ኣውቶሜትድ ኮልስ ንብሎ ንሓንቲ ዶላር ደረጋ ሰለስተ ስድራ ትበፅሕ ማለት እዩ ን ዩ ሜክ ዘ ካልኩሌሽንስ 10,000 ኮልስ ኣባውት 3,000 ዶላር ኮስት ይገብር እዩ ማለት እዩ ኣይ ዊሽ እሱ ንህንፀት ሃገር ንጥቀመሉ ሰልዲ ተዝኸውን ፅቡቅ ነይሩ ኣብ ክንዲ ተመሊስና መንግስቲ ንምውዳቅ ኣብ ሓድሽ ቃልሲ ተዘይ ንጥቀመሉ ግን ኣማራፂ ስለ ዘይብልና እዩ ሶሳያታ መዋፂ ዝግበር ሓደ በዓል ኣሰና ዝግበር ንሰበይቱ ንስድሩኡ ክሕገዙ ንክወፁ ዝግበር ዝዋፃ ነይሩ ኦፍኮርስ እሱ ካልእ እዩ ናይ ኩላህና ስራሕ እውን እዩ ናይ ደለይቲ ፍትሒ እዩ ንሕና ንገብሮ ብዓር ባህርነት ነበርና ካምፔን ድማ ኣብቲ ነቲ ሮቦኮል ዘግበሪ ፕሪንት ገይርና ገሊኡ ነገራት ብካልእ ዓዲ ዓረባት ነእትወሎ ኣዕራብ ንምሳሌ ፖስተራት ሰባት ክንብል ክተኮይና ኣብ ኤርትራ ተፈልጥዮ ይኸ ፕሪንተር ሙና ገለገለ ኢዝሊ ትራክ ይግበር እዩ
بلاس بزهون أي فكرني سكانين قال قال كم زي إلليجال نجا مقباري زحسب سلز بزح كم دق تحتي مو يزعتو زعتو أبوش تلك كم سب سما قال نجا بروس ما قال جيو يزعتو أبوش تون كجبر تفتين وأبقى لبوتاتات كم تزدل أيدما أندرغراوند محتم بيت محتم المفات تعاري تغيرو نيرو جن كم تزدل أي سقو من مالاتيو سلازي زبزه سقاب حجي كاب دقائي زعتو سيو تناتنا زبزه كوست نبلو مالاتيو ولا تامنس هيت ولا تماشي نايس حدا حدا قزينا مما مسار مسار هي كاب زه كاب حزب زه بايلن مسار هي عقوه تات يدلي نايروك مسار هي تات يدلي اللو قزيلو مكنياتو انترنت كأتسويك الاني تايم تليفون كأتسويك الاني تايم كوميونيكيشن مسيز بناك هلو سلازلو أب قلي مسار هي تات دما دلو نمقبا نأتوني نأت سرعاتوني فلتو سلازخوني الزارة بزالهم يستريو تسكي مسلكم مكنياتو نأن تراكز قب مسار هي تشاينا ويان هيزو سكم زعاتو سلاز فلتنا مالاتيو سن كزارة باك جمرا كالو نأتي كونيكشن تريس جيرو أبي بوتا كم زالوها نخريو مأنتان نعدنا نبرت أبي ودم كم زلوا رأي رأيوا تشاينا ويان نو أوتريس قبرو مه كوتيرو عاتيو نحنا دم أسوس لازم فلت أنا دم أبو أوتريس كي قبرا كوهت دم حدش كنا أتون فتن كل شيء لك كم كينات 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 يلا نبهل بقى كينات كينات شيء قاعد أنا بز حلا في أسرع متى وبوش تي أوتريس ولا أنا كنياتو psychological كينات يو زلوا زلنا يكفل زمان زي نبرت وافيا بزوج داتا فزك هذا الجزء تاقدميت هتو تازبلكي اكلايتي كمبيوتر مما ها غلملتات نحنا كم عرب حالنت نحنا فوكس كنغبر علينا عفتناي وشت قال سي زبل ستاي سلازنا برنا كم سيفيك سوسايتيز غدفنا يو سراحيو سيفيك سوسايتي يحجز نحجزهم وين نحنا ونعنون علني ناتي زنت فلو سيفيك سوسايتي سدتنيا تاع محجاز قنقام مما ها ويقال كالوتون يوم حتيرت ميوم زنبرلو نو حجزي تصن هلو هجيجن ابزنا حدش كستاي كم حدا ناتي ناي بيرسونال اماميا كما باهلاوي غداتن سودما موسيقى مراي ملهي زي تلهيتات مغبا غلملتات بلس زي اناي هيومانيتيريان ريهابيليتيشن تبل كم حدا مينستري ابوش تعال بحال نتحسب كواي حدش سبات كم اوف كورس ناتو اوت بزوسن كنده منتاي سبي ساتفوي كنت متى سبات تمتصو أبزز globally أبز كونا عدي قال سباتا project تليه ممكن أتوس تتحه هذا سدتينيا تروحيبك تحجز كايو ناي وشتي information سموي هبكا وين ناي قال سدليت ويزايد قال تتعرف وين نفسه تمع بيلون ناي ترى أبي عواتي ممكن أتو أبتات متى ترى كدلين ناي تسب قال لينك مفتاح circular responsible حلا في النتوز السكام من كسر عسى مفتا ناي كلها من كسر عسى مالاتيو كستاي سلازلو نداغف هانو ناي مخاد تسفاتا تالو actually هنجي proposal تصحف هالو نتون بزوتي تصحف هالو زيان include كن غبرنا بزكستاي مالاتيو جن I encourage you زبازة حسابات organization مقبال سلازفر هوان سلازلو وان كيتا مزقبو تزيرو كبرا بحطات فندري كيرو كبي خيليو ويقال أبزينا نايموزا chance تاتالو أبزينا ويقال مالت نناتكا زي هكدف زيتولنا اللو سراح كايوس مودست كوينكا تحبيقها حالفو يلو بولشيت هون بحلي زيتولنا اللو so which is not true مكنياتو ناتكا سراح مراعي نتي ناتك زمت ناعها سراح زدقفو بايتاتات ويباعتاتات يزايدو يزول امناتي زلني كل احنا بتليفل نيو ناعها تحابينا نسراح قلقل زبل ديزي نيو سلازي موزع كتوزو كتمزقابو كم organization نتوم volunteers كم هادا NGO زركب حاجة لازم سكال اوت عدتات جمع network نداقب كوحانت كماند كابت project نحاس وزلنا اب سودان اب كبابي ارترازلو Pan African University contact gera lahu malati Pan African Universities ab Kenya nab Nigerian zello university tatien African scholarship zehba sudema nimentai bisrat Yosef Gabrielwald tibahalalla ab America lo ye betam engage zkhonet sebat ab ta arba halnet betam tehgezenasab tibudai mist Dr. Tsigabu khizwo madab negebralalna malati netom Eritrean ab Sudan gelezello نحنا ولا كم حزب نداواز انا نتن بان افريكان يونيفرسيتيز ويك اب جلا دونيشن امتينا ندحبنايا بزوحات ايرتريان سكولارشيب نايتمت ادلن كراخبو
መደብነ ወጻለና ማለት ነው አክት ዘለው ካብ ሱዳን ካፕት ካምፕ ወጽዮ ናብዘን ዩኒቨርሲቲ ስጆይን እንዳገበሩ ናይ ማስተር ፕሮግራም ዲዩ ናይ ዲግሪ ፕሮግራም ዲዩ ናይ ገለ እንዳቀጸሉ ዝከዱሉ ክስታያ ስለዚህ ትቃል ሲገፍሁ ሰብ ጥራህ ይዘብልዮ ዘሎ ደሞ ዊያ ዝበዝሐነ ድም ዝብል እምነት አለኒ ሶ እዚያን ገፋሕቲ መደባት ሓደሽቲ ኣብዚ ሓድሽ ኣብዚ ሓፂር ግዜ ከም እማመ ዝቀረባ ናብቲ ኣርባሕቲ ክስታይ ህዝቢ ድማ ክስታይ ክብሎ ክድግፎ እስኪ እውን ትገብረዮ ድማ እንዳተዛተና ክንድግፎ ተስፋ ገብ ማለት ይሆ ቴንክ ዩ ማይክ ፍሪ ኦኬ ይቀኒልና ኤፍሬም ቴንክ ዩ ደጊመ ሰላም ተምዲሕርኩም ተኣሱ ዘለኹም ከዓ ኤፍሬም ተወልደ ኣሎ ምሳና ካብ ዓረብ ሓርነት ኦኬ ባቡራይ ኣለካ ዶ ባቡራይ ኣለካ ዶ Okay. Hello, hello. Mike, Naha. Okay, Ephrem. Ephrem, what do you think? I'm going to talk to you about this. This robocall to blow the loan, but I'm going to talk to you about this technology. I'm going to talk to you about this technology. حال غابت زعقوسي هجي عانتني في تاريخ تنغركا ايتي سلتوكم كلم عاف سوسان شدشتان سوسان شعاتن حالي محور تماهارونيرو از محور تماهاروزي هزبخ النغاقح قلو ويولنيرو هزبخ النغاقح قلو امولو ايرتراج انفراس لازنورو امنو سكف اتصعد ساعة شعاتة ساعة شبيشت خلاص ساعة شعاتة نفسه كيف جزاء ايرتراوي دمسي نايكال سناخ سمع له زبل رئيتوس لزنورنا نعم نفسه كيف جزاء نقتنيرنا تاشم بانفليتس نقتنيرنا زي الجساتكم بخستايت غورو دلو نحنا بورقة بانفليتس نكايدو نيرنا مالي جن اتي نحنا عن جبروز نورنا صراحة نتاعيو بدحريو خالق الله مالسي أميدا حدا سراويت حدا زنكسا أصحيلي الله جي توم عبيت من بعد حجوزنا انت الأخوينهم توم نعيشتو جن عبتو بوتاخ نكافل كم دلنا سواء حنتو مالسي نجرسي جا دلو ينيرو جي إذن عدكم صراح كم زنجت قلت أتصنعك عسيك نزبي من مرداء يتقندي مالت من نقاحي بسبل سميع كاني بدحريو خدا انت مالتي كم زان سلع عبي سراح النات قايدة خلوسي بدحريو زي قووني الكاق تحسبو زي تقل نقاري مالت تحبر السفن قز انا بسوسي زي سقعو اكاني بلون فاحد بلناهم مخان نامتن اتناتكمون حدي خابتي كفالنا فحد ولا خوي متراعيني سلس نجا حميت مدلسا عني ليت سمع كاني ثانك يو بدعم تبقى تحتو يا زيا كابتن زفت وان حتو يا مكنياتو كنقبر كلنا زيا كنجمرا وكلنا ويد ما بمنقو مستجمرات سقاب حجي انا وكلنا ابوشت زلنا ابتسرح زلنا مالتي نفسنا كم تمهارين انا حسبه ريسيرش ود مقبالن اي حمقنا وين حمقنينا محبش حتى تزبل كايون موفمنت سلا انتي جبرون يا عم انتي تافشلتهم يا عم انتي يا عم انتي اوف كورس كم بروسس يزر لكم انتو كل نغير فشلت اي بلوني جيجا نايلم دات اقماي تي ناتوم زيت عوت من قدي زفلت كله عوت نبلو زيت زي عوت من قدي مفلات هذا عوتي أمن تايو نيرو ندبلنا نجم جموعنا بعد إيسا باور نيرو سلزي هذا سهم أبكم تمكروا زلكم سبات ممكن يا تاريخنا كستايسي كم صحف مكاسة لنا زلوا للدواب عوتات ناي حزب أو جنب ناي إل إف ناي محبشة
ታሪክ ህዝብናዩ ፈንፍተውን ጽላዩ ታሪክ ሀገርና ስለዝኾነ ካብኡ ንመሃረሉ ባይታ ክትሕቡና ወይ ክስታይ ክትብሉና ኣይትሕመቁ በል ምክንያቱ ኩሉ ሻዕ ክንመሃረሉ ንኽእል ኢና ባህደ ኢና ድማ ዘለና እቲ ካልኣይ ድሕሪ እዩ ዝብል ዝበልካ ያድርኖ ደንጉሃ መፂሓ ተኮንካ እምበ ኣብታ ዝሓለፈት ሕቶ ስትራቴጂ እንታይ ይመስል ኣብ ዝብል ገሊፅ እያ ነይረ ማለት እዩ ሓደ ናይ ህዝቢ ንቃሓት ደረጃ ወይ ንቃሓት ጥራሕ ዘይኮነ ንቆሕ እዩ ግን እቲ ድልውነቱ ወይ ድማ ተጣሚሩ ምካዱ ብዙሕ ተኣምራት ትክሰርሕ ዝብል እምነት ኣለና ዝበዛሕና ኦፍኮርስ ግን ከምኡ ኢልና ድማ ኣጣሚርና ኮፋይ ንብልኒ ኢና ሓንቲ ምናልባሽ ብዙሕ ግዜ ኣብ ካልእ ባይታ ዘይንሰምዓ ነገር ክንዛረብ እተኮይና ሲ እዚ ፖስተር ተጠቂዑ እዚ ክስታይ ኮይኑ እዚ ከምዚ ኮይኑ ገለኢሉ ኩሉ ሰብ ቪድዮ ሪፖርት ክገብሮ ከሎ ሓደሓደ ግዜ ኢኖ ህዝባዊ ግንባር ክኣት ከሎ ኣብ ኤርትራስ ስዋኣት ዝነበሮም ዘይመስለና ይብል እቲ ህዝቢ ነይሩ ሰብ ዝሞቶም ኣይመስለና ነይሩ 65,000 ዲክሌር ምስ ገበሩ ማለት እዩ ሕጂ እዚ እውን መስዋዕት ከምዝሓትት ወይ ከምዝሓተተ ክሕብር ፈትን ደሊ ነቶም ኣብ ከምኡ ዓይነት ዝኸፈሉ ወይ ዝኸፍሉ ሰባት ስድሪኦም ድዩ ካልእ ነገራት ቴክ ምግባር ናትና ሓላፍነት እዩ ሓደ ዝብሎ እሱ ሓላፍነቱን ተሰኪምና ንኸይድ ኣለና ማለት እዩ ከም ህዝቢ እውን ክንከይድ ኣለና እቲ ስትራቴጂ ግን ኣይ ዶንት ኖው ኣንቲ ወይ ሜንሽን ክገብራ ኢለይ ነይረ ግን ቁርብ ስለዘሰከፈትኒ ገዲፈ እያ ግን ናይ ነዊሕ ጠመተ ስትራቴጂታት ኣብቲ ናይ ቲቪ ሰነድ ዝገበርክዎ ኢንተርቪው ሞ ገሊፅ እያ ነይረ እሱ ድማ ሓደ ሃገራዊ ኢኮኖሚክ ፕላን ኣብ ምድላው ሕጂ እቲ እዋን ዝጠልቦ እዩ ኩላህና ድሕሪ ህግደፍሲ ከመያ ትኸይድ ኢኮኖሚ ኣገዳሲ ብዘይ ኢኮኖሚ ትኸይድ እያ ካልኣይ መሰጋገሪ እዋን ዘመወስ ኩሉ ሻዕ ከምቲ ዝፅሓፍካዮም ዝመደብካዮም ኣይከይድኒ ምስቲ ባይት ኣለዎ መፅናዕቲ ዝገበርካዮ ከመይ ክሰግር ይኽእል ህዝቢ ኣይ ናይቲ ኢንስቲትሽን እያ ዘ ሞስት ቫያብል ኢንስቲትሽን ክተስግሮ ትኽእል ሓደ ሚሊታሪ ሊደር ድዩ ሓደ ክስታይ ድዩ ዝብል ዝተኣፋፊ ዝኾነ መፅናዕትን ገምጋምን ኣሎ ኣብኣ ትኸውን ዝብል እምነት ኣለኒ ኣነ ኣብታ እዚአን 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 ክፋላት ናይቲ ማሕበረሰብ ከምዚ ገርና ተሒዝናዮ ድሕሪ ክነስግሮ ንኽእል ኢና ስጋብቲ ግዜያዊ መንግስቲ ናይ ባሕቂ ጠጠው ክብል ዝኽእል ግን እዚ ክንብል ከለና ሪስክ የብሉን ማለት እዩ ኩሉ ሻዕ ሪስክ ከምዘሎ ንፈልጥ ኢና ግን ካብ ዘለናዩ ሪስክ ግን ይገድድ ዝብል ገምጋም የብለይ ምክንያቱ ዓዲ ከለና ከምዚ ዓዲ ዘይብሉ ተሰዲድና ኣለና ኣብ ውሽጢ ዘለዉ ኣብ ዓዶም ከለዉ ከም ስደተኛ ኣብ ውሽጢ ዓዶም ይነብሩ ኣለዉ ኣብ ራእድን ፍርሕን ማእስዮም ዝመቱ ማእስዮም ዝእሰቡ ምስራሕ ሰሪሕካ ወፊርካ ምእታው ከም ዘይሕጋዊ ስራሕ ዝሕሰበሉ ዓዲና ዘለና ኣብቲ ዓድና ማለት እዩ ሰብ ኣፍሪዩ ክንዲ ኣጆካ ትብሎ ንዓተ ወጢጥካ ከም ባርያተ ዘይኮይንካ ሰሪሕካ ገንዘብ ዘእቱ ተሰሪሕካ ዘይሕጋዊ ኢኻ ዝብል እምነት እዩ ካብኡ ዝገድድ ዝብል እምነት የብለይ እሱ ንምውሃድ ድማ እዩ እዚ ሮቦኮል ህዝቢ ብሓደ ክጠምር ኣለዎ ሪስክ ብዘይብሉ ነገር ክወሃድ ኣለዎ ዝብል እስትራቴጂ ንክተሎ ግን ካብተን ጉጅለታት ሓደሓደ ግዜ ክንዲዚ ኦርጋናይዜሽን ተመስሪተን ክንዲዚ ፓልቶክ ሩም ተከፊተን ኢልና ከም ጌጋ ንሪኦ ኣነ ከም ጌጋ ይርዮ ነ እሱ እውን ምክንያቱ እቲ ሓቀኛ ንህዝቢ ዝሰርሕ ባይታ ዝበዝሕ ሰብ እንዳኣሰሎ ክኸይድ እዩ ኣትሰም ፖይንት ዝበዝሕ ኦርጋናይዜሽን ናብኡ ክመፃይ ዝብል እምነት እዩ ዘለኒ ምክንያቱ ፅላል ገለ ገለ እንዳበልካ ንገብሮ ፈተነታት ናብ ዝሓለፈ ብዙሕ ዓመታት ከምቲ ዝድለ ይሰርሕን ስለዚ ኣብታ ዘለናዮ እውን ኣትሊስት ኮኦርዲኔት እንዳገበርና ብዝተካኣለ መጠን ምስ ኩሎም ኮኦርዲኔት እንዳገበርና ስራሕና እንዳገበርና ተኸይድና ናይ ኩላና ስራሕ ውፅኢት ድምር ውፅኢት ክመፅ እዩ ወይ ድማ እቲ ፅቡቅ ክስታይ እንዳበለ ዝኸይድ ስራሕ ሞ ሰብ እንዳ ጆይን እንዳገበሮ ክኸይድ እዩ ስለዚ ኣብ ኣክሽን ምክንያቱ ኣብቲ ቆይቂ ኣብቲ ሚቲንግስ ንዋሓድ ገለገለ ዝብል ናይ ምእታዊ ድሌት ዘለና ሰባት ኣይኮናን ኩላህና ኣብቲ እቲ ስራሕ ንሰርሖ ኣለና ኩሉን ስራሕ ይሰር ንኩሎም ካብቲ ቅድሚ ናፅነት ድሕሪ ናፅነት ዝመፃ ኦርጋናይዜሽን ውድባት ክብረት ኣለኒ ኣለና ንሕና እውን ኩላህና ዝኾነ ሰብ
ናይ ኣተሓሳስባ ፍልሊ ኣለና ኢሉ ዝኩንን ወይ ክስታይ ዝብል ኣብትናትና የለን ወይ ከምኡ ዓይነት ሓሳብ ውን የብልና። ድሕሪ ክንደይ ወፅ ኣብ ኢድና ዶኩመንት ኤቪደንስ ዘለዎም ዝመፁ ሰባት ንምሳሌ በዓል ኣንደብርሃን ኣምባሳደር ኣንደብርሃን እቶም ኣሰፋው ገለ መድረክ ዝበሃሉ ከማ ምስኦምን ከይተረፈ ፕሮጀክት ሰሪሕና ኢና ማለት እዩ ተዘክርዎ ተኮይንኩም ገሊፅናዮ ነርና ቅድሚ ሕጂ ኮላቦሬሽን ኣርባህርነት ዊዝ መድረክ ዝገበርናዮ ሓደ ክልተ ስርሒት ነይሩ ኣይኮነን ዶ ኣብቲ ቃልሲ ዝፀንሐ ትካልእ ክስታያት ማሕበራት እሶምን ፅቡቅ ይድግፉናዮም ምክንያቱ ኣብ ውሽጢ ፅቡቅ ፊድባክ ረኪብና ብዛዕባ ኹም ህዝብሲ ይድግፈኩም ከም ዘሎ ፈሊጥና ኢሎም ደጊፎምና ይድግፉና ውን ፀኒሖም ማለት እዩ። ሳያታ ክስታይ ካብ ኩሉ ንላዕሊ ግን ከስምረላ ዝደሊ ነገር ንሕና ኣብ ደገ ዘለና ኣብ ዝተፈላለያ ጂኦግራፊ ቦታታት ስለ ዘለና እቲ ኦርጋናይዜሽን ሓደ ፅላል ፈጢርና ካብ ውሽጢ ዝተበገሰ ስለዘይነበረ ቃልሲ ካብ መጀመርቱ ኣንፃር እቲ ዘሎ ስርዓት ወይ ድማ ኣብ ናይ ፍትሒ ዝግበር ቃልሲ ዝተፈላለዩ ኦርጋናይዜሽናት ክፈታን ክፍተናን ንብሩ እዩ። ኣብ ውሽጢ ግን ከምኡ ዓይነት ተርእዮታት ስለዘየለ ፋሕ ዝበለ ኣተሓሳስባ፣ ፋሕ ዝበለ ኦርጋናይዜሽን፣ ፋሕ ዝበለ ክስታያት ስለዘየለ ብዙሕ ዘሻቀላ ኣይመስለን። ምክንያቱ ኣብቲ ክስታይ ምስ መፀ ምስኦም ኣቲና ምስቲ ህዝቢ ኣቲና ክንሓቀቀ ኢና ኩላሕና ከም ብሓድሽና ምስኦም ከም ህዝቢ ንብገስ። ስለዚ ብዙሕ ፅልዋ ኣለና ዝብል የብለኝ ስጋብ ዓወት ኩላሕና ብሓደ ንስራሕ ኣብ ውሽጢ ዓዲ ስለዘየለ ዚ ሪፍሌክሽናት ናይ ሃይማኖት ፀገም የብልናን ኣብ ውሽጢ ኤርትራ ናይ ከምቲ ደገዝ ዝረብቅ ዓይነት ፀገማትን ብዙሕ ዝጋነኑ ወይ ክስታይ ሰብ ዝፀልዉ ስጋብ ዘይኮኑ እቲ ሓደግኡ ኣይረኣየኒን ኣብ ውሽጢ ዓዲ ሳያ ክብል ዝደሊ። ስለዚ እቲ መፃኢና ዝብል መደብ ይሰርሓሉ እዩ። ኣብ ካልእ ግዜ ግን ምስቲ ምሳና ኮንታክት ዘለዎም ሰባት ምስቲ ምሳና ክስታይ ዘለዎ ሰባት ምናልባሽ ፅቡቅ ገርና ክንዝትየሉ እውን ተስፋ ገብር ማለት እዩ። እቲ መፃኢና ዝብል መደብ እስቲ ናይ መለስካለይ እንታይ ክተይ ሕጅታ መስለካ ኣብ ውሽጢ ዘሎ ሕብረተሰብ ሲ እቲ ውሽጢ ዘሎ ሕብረተሰብ ውሕስነት ይደሊ እዩ ውሕስነት ይደሊ እንታይ ማለት እዩ እዚ ከምዚ ስኹም ትገብርዎ ዘለኹም ኣሰራርሓ ምእንቲ ክኽተለኩም ወይ ናቱ ናይ ገዛእ ነፍሲ ኦርጋናይዜሽን ምእንቲ ክፈጥር ብካልእ ዝርኦ ካልእ ዋሕስ ይደሊ እዩ ኣለውኒ ዝከታተሉለይ ዝብል ሕጂ ዝናትኩም ብቴሌፎን ስለ ዝኾነ ሞተን ውድባትና ከዓኒ ገሊአን ወታደራዊ ሓይሊ ሒዘን ገሊአን ገለ ሒዘን ፋሕ ብዝበለ መንገዲ ከዳ ስለ ዘለዋ ስለዘይተጠርነፋ እዚ ውሕስነት ኣይኮነን ነቲ ሕብረተሰብ እጂ እንታይ ኣነ ዝብል ዘለኹ እንተ ደኣ ከምዚ ዓይነት ስራሕ ዝሰርሕ ኮንካ ዘን ነቲ ሕብረተሰብ ከተኣማምኖ ዝኽእል ስራሕ እዚ ከተኣማምኖ ዝኽእል ሓይሊ ክተርእዮ ክትክእል ኣለካ ማለት እዩ። እዚናትኩም ምንቅስቃስ ቨሪ ኤክሰለንት ብጣዕሚ ፅቡቅ ኣካይዳ እዩ። ብቴሌፎን ጌርካ ብምንታይ ውሕስነት ክንሕቦ ንክእል ከም ኣይድያ ስካሕበና ብራቦ ሕጂ ሪኢኻ እቲ እስትራቴጂ ትብሉ ፀኒሕኩም ሕጂ ደገ ዛረብካዮ ነይሩ ሕብረተሰብና ኣብ ደገ ዘሎ ፋሕድ በለ እዩ ሃገር ከለናስ ሃገር ዘይብልና ኮይና ተሪፍና ኢና ዝብል ዘረባ ነይሩ ሆብ ከማ ንእሽተይ ገሊፃታ ነራ ሃገርና ከምዚ ክንገብር ትግበኣልና ስንካል ንገብር ኣለና ትብል ነራ ሕጂ እንታይ ድሪ ኣነ ኣብዚ ደገ ዘለና ምናልባት ሰሪሕና ካልእ ጉዳይ ዝሰራሕናዩ ነገር ግን የለን ነቲ መንግስቲ ኣብ ደገ ከማን ኮይና ሲ ክንዳረጎ ኣይከኣልናን ክንዳረጎ ኣይከኣልናን ክነርሕቆ ኣይከኣልናን ሕጂ እዚ ሓደ ዓብዪ ውሕስነት እዩ ንገዛእ ነፍሱ እንተደኣ ምስኡ ታሽሙ ኮይና ዳንጋይ ዳንጋካልና እንተደኣ ተቃሊስናዮ ዘን እቲ ነገር እቲ ሕብረተሰብ ሓደ እምንቶ ኣለዎ ኣብ ደገ ዘለዉ ደቀይ ከምዚ ገይሮም ኣለዉ እዩ እዚ እንታይ ማለት እዩ ንዓታቶም ከማን ክጠራነፉ የኽእሎም እዩ ክጠራነፉ ክተሓቃቀፉ የኽእሎም እዩ ስለምንታይ ኣብዚ ጥሩሑ ውፅኢካ ኣለካ ነቲ ህግድፍ ነዚ ክንገብሮ ኣይከኣልና ተሓንቲ ክንገብራ ፍሉይ ብዝበለ መንገዲ
ولاكو كريستاس كتغورو تزيك أركا تبي كاسي كم نو كوميونيتي نقبرا لنا بعد تيت كوميونيتي من كسرمان غوري هذا بوليتيكا من كساس مهانو كن كنري اي كارنا نتم كارو تاجرا جزي ساكم كم عبيتي كم مورا كم ناي بوليتيكا فلاتا دلوهم زي خكاي دلو زي خلمان قدي يرأي لن هذا زي نتبي زي هذا زي نتبي زي إذا أنت أهل لي خاني إذا نودوهنا كمان نزخ لقري أصل نزخ لا نعم ترنا فنقول ده كمان قال لي خالي إن درسنا تراني فنك تدرس فك هذا أي تعيش مخري أوكي أوكي ما وردينا تا أنا تا زعت تاني من سل دلو such kind of guarantee يدلي الله تدرس فك تذكرنا كم زلناسي تخونك إلين ألور تي زي ها أربعة انت حد غارانت فتره دو زور ايتو يدرلني اسك تردي خان تهونك تسفا غبر تردي كالهو تفرم هاو اكسايتد غبر ما حاشي حجر حجر بلنا حاتتن كتملس الموسخه تحار كنا بزي اب ديسكاس كنا تو دحار ولا زيناي بابورايز بزلو بعين ديسكاس كن يا حاش مسلن مو نبا حاجي مايك برادر حدا حصاك ملسا حصاك ملسا دحان ጽባት ተህቷ በጣም ጽባት ታገዳሲ ተህቷ መስ ገለ ሐለፍቲ ነበርቲ ነባራት መንግስቲና ኤርትራ ዘነበረሽ ሞምቢ ምትቃት ሳይር ለኒኒ እዚያ አብገዛይ ከመንኮፊልና ዲስከስ ገበናላ ህቷ ሐደ ክፋል ናይ ተቃልሲ ጥራ ጻብውሽ ተዘሎ ፎከስ ከንገበ ዝብል አካይዳ አብ ከምዚ ዝትብሎ ነገራት ከንዋሳ እድላ ሀበና تزبل كاي بوينت اجن كم حدا رئيتو ك سني داي الله كن سرا حلو كن تحغاغازلو دما كل حنا تصفا غب صبات كويشن احنا ناب نيكست صبات رئيتو يا سوري افرام هاوي انت يا حتى كاد ليسي وورلد اوف تكنولوجي نا زلنا نو قداماي اتاناي تي ትብሎ ጻናካ ናይ ፋምፍለት ምድርባይ ሲ ወይ ከአ አቡሽቲ ተሳይኑ ይካ ሀባ ድሮዊንግ ዳህራይ አይ ቲንክ ከምቲ ተሰማዓኒ ካልኦት ብኻላ ሃገራት ኒ አክሰስ ደሎም ሰባት ተራኺብኩም ክትኮኑ ተራኺብኩም ምዃንኩም ኣምን እየ ግን ሕጂ ሲ እዚ ኤግዚስተንስ ናይዚ ሰብኣይ ሲ ቀዳማይ እቲ ፋምፍለት ክድርበ እንድሕር ኮይኑ ብኢንዲቪጅዋልስ ዓብዪ ስጋኣት የምፅእ ብናይ ቴክኖሎጂ ብዙሕ ይውድእን እዩ ከም በዓል ድሮዊንግ ገለገለ ኣብኡታት ከ ቁሩብ ተዳሲሱ ዘፈልጥ ሳልሳይ ሕቶይ ጊቭ ሚ አ ታይም እዚ ኣሰስመንት ናይዚ ሰብኣይ ንምውዳቑ ሲ between 18 Ahmed and what year do you think is going to be going mass you what to blow so lazy abzi frame malasi at least we have to have some kind of hope between 1 and 2 celeste 4 Ahmed so give zian labolku yaganelna follow kungabra kaina god bless you and all of you I hope nay abi zvelkio deru malati tma abta hamus tfenno kestay abta hamus tfenno program nay abshokota tab radio arena zelena qedme abi declare mgbaw interview gerna ne nafta radio albahawna hamus kitsamo wa takhalihum abshakhotet.com every thursday nay albahawna dimtsello abun ktabakitu tedelu sabat would be so great selezi ab az gebna interview zibezah millash kinrakhballu nakalina nay ethiopia mengist zigebro negarat gin afti نحنا اب وشتي اب نغبرو نغر بزو كستايزر لواي مثلن مكنياتو ايتوبيا منغستي ايتوبيا نا حزبو ربحا كهلوي نا حجر ربحا كهلوي نحنا دما
ናትና ናይ ህዝብና ኤርትራን ረብሓ ዝሕሉ መንግስቲ የብልናን ንሕና ሕድር ኣለና ማለት እዩ ናይ ሃገርና ረብሓ ክስታይ ክብል ኢት ሉክስ ፖዘቲቭ ኣይሕሱነ ከምዚ ዓይነት ፖዘቲቭ ንዓድና እንትምነዮ ኢሃ ፖዘቲቭ ይመስል ኣሎ እቲ ዝግበር ዘሎ እሱራት ምፍታሕ ገለ ዝግበር ዘሎ ግን ካብኡ ላዕሊ ኢትዮጵያውያን ድማ ከፍ ኢሎም ኣሎ እዮም ነዚ ንክበፅሕ ኣብ ፀርግያ ወፂኦም ጠጠው ስለዘበሉ ወይ መንግስቲ ናብዚ ደረጃ ስለዝበፅሐ ሆፕፉሊ ከምኡ ቀፂሉ ንሕናው ናብ ገዛና ዘሎ ፈንቂልና ምስ ኢትዮጵያ ከም ሃገር ጎረቤትና ከም ህዝቢ ኣህዋትና ፅቡቅ ሪሌሽንሽፕን ምክንያቱ ብዘ ኢትዮጵያ ክብራይ ንክእል ኢና ናትና ንግዲ ተጠቀምቲ እዮም ናትና ሪሶርስ እዮም ብኢንቴሊጀንስ ብኢኮኖሚክ ቴዎሪ እንተርኢናዮ ኢትስ ጀስት ሶ ስቱፒድ ኣብዚ ኩናቱን ምእታው ከማን ንፉቅ መንግስቲ ክስታይ ንበል ኣይማእተወን ነይሩ ክንደይ ሰብ ክስታይ ዝበለ ሰብ ኣድሊ ስለዚ ኣብኣ ካብ ምትንታን ኣብታ ሸኮተር ዶትኮም ኣብታ ሬድዮ ኤረና ሓሙስ ስለትመፅታ ዝገፍሐት ኣብኣ ክውዳእ ኣይሃይሽ ሆፕፉሊ ዝኾነ ኢኢቢሲ ሩሊንግ ግን ካብኡ ዝኾነ ወፃኢ ካብ ኢኢቢሲ ማለት ኢትዮጵያን ኤርትራን ባውንደሪ ኮሚሽን ካብ ዝወሰኑ ወፃኢ ዝኾነ ዓይነት ነገር እሳ ዓለም ዝፈረዳ ስለ ዝኾነት ናይ ክስታይ ናይ ዋላ ሓንቲ ትበሃል የብላን ካብኡ ዝወፀ ዝግበር ዝኾነ ስምምዕ ምስ መንግስቲ ኣብ ኤርትራ ዘሎ ግን ዘይ ሕጋዊ ስምምዕ ምስ ኢትዮጵያዊ ዝግበር ከም ንሓስቦ ዘይ ሕጋዊ መንግስቲ ስለ ዘለና ነቲ ፕራይም ሚኒስተር ናብ ኢትዮጵያ ደብዳቤ ዝበፃሓሉ መንገዲ እውን ኣዳሊና ኣለና ንሕና ከም ህዝቢ ዝኾነ ስምምዕ ምክንያቱ ካብ ኢኢቢሲ ሓሊፉን ኩባ ድማ ክሕበኩም እሞ ስልጣን ይሓልውለይ ዓይነት ስምምዕ ተገይሩ ኢትስ ኢንቫሊድ ስለዚ ኢኢቢሲ ምኳኑ ህጉሴ ናይ ኢኢቢሲ ናይ ኢትዮጵያን ኤሪትራን ባውንደሪ ኮሚሽን ዝወሰኖ ምኳኑ ህጉሴ መሬትና ድማ ሰብ ዝከፈልና ናትና እዩ ናይ መሬትና እዩ ናይ ኢሳያስ ኣይኮነን ወኢሉ ሓዲሩን ናባና ጋዜጣዊ መግለፂ እውን ኣርባ ሃርነት ትማሊ ኣውፅያ ትማሊ ለይቲ ኣውፅያ ነራ ብዛዕባ ጉዳይ ማለት እዩ ኣብ ውሽጢ ዘለዎ ሰባት እውን እንታይ ዓይነት ስምዒት ከም ዘለዎ ኣብቲ ፍሪደም ፍራይደይ ወይ ኣርባ ሃርነት ዝብል ፌስቡክ ኣካውንት ፌስቡክ እዩ ሃይልና ሆፕፉሊ ሕጂ ፅቡቅ ገርና ኤክስፓንድ ንገብርና ብካልእ ሜተዳት እሳያታ መልሰይ ናይ መወዳእታ ክልተ ሕቶ ተልየን ኣይ ዶንት ኖ ኣብ ሪጋመን ኣሎ ይረኣይነን ኣሎ ክወስድ ሞ ተረፈ ኤፍረም ሓወይ ኣነ ናተይ ሕቶ እንታይ እዩ ኣብ ምጅማር ኣቅምታትኩም ድርት እንድዩ ዕላማኹም ራእይኹም ከዓ ናብ ኩሉ ህዝቢ ኤርትራ ክበፅሕ ከምቲ ደሊ ይፈልጥ እየ ግን ሕጂ በቲ ዘለኩም ዓቕምታት ቴንሽን ናታትኩም ኣበይና ሓይሊ ዘተኮረ እዩ ኣብቲ ኣብ ከተማ ስመራ ዘተኮረ ድዩስ ዋላስ ናብተ ካልኦት ከተማታት ከዓ ትፈታትንኹም እንድሕ ትፈታትኑ ኮይንኩም ናይ ቋንቋ ኣብ ግምት ዝኣተዎ ነገራት ኣሎ ዶ ዓቕምታት ናይ ቋንቋ ኸ ገለ ብካልእ ቋንቋታት ትፈቲንኩም ዶ ትፈልጡ ወይስ ይፍተን እዩ እዚኣ ክብለካ ደሊ ብቢለ ምናልባት ዘለዎ ሕቶ ተልዩ ሕጂ ሕተት ክልተ ሕቶታት ይብላ ኣሎ ኤፍረም እስኪ ካልእ ሰብ ተወሳኺ ሕቶ ዘለዎ ከቅርብ ይኽእል እዩ ካብ ተረፈ ኤፍረም ናባኻ ኦኬ ታንክ ዩ እታ ሓንቲ ሕቶ ኣብ ከተማ ስመራ ዲፎከስ በተዓቅምኹም ወይስ ኣብ ካልእ ከተማ ይበፅሕ እዩ ትብል ምናልባሽ ኣብ ዩቲዩብ ኣቲና ኣርባ ሃርነት ሮቦኮልስ ኢልና ተፅሒፍና ብፍላይ ኣብቲ መጀመርታ ዓመታት ሓደ ግዜ ሙሉእ ኤርትራ ካብ የማን ናብ ፀጋብ ካብ ኖዝ ናብ ሳውት ዝሸፈናሉ ነይሩ እሱ ድማ ኣብ ስመራ ጀሚሩ ቀዳማይ ራውንድ ሮቦኮልስ ንህዝቢ ስመራ ብመን ይስደድ ነይሩ ኣብ ስመራ ህዝቢ ዝፈልጦ ሰብ ዝተሰደ ወይ ኣብ ክስታይ ዘሎ ሰብ ይስደድ ነይሩ ድሕሪኡ እንዳበለ ዞባ ጋሽባርካ በዓል ኣቆደት ሸፊናያን እሱ ድማ ኣብ ኣቆደት ዝኣበየ ህዝቢ ዝፈልጦ ኣይ ቲንክ ዋን ኦፍ ዘም ዘሰደድናዮ ዶክተር መሓመድ ክያር ኣብ ዝነወይ ዘሎ ናብ ዓዱ ሰዲዱ ኣይናይ ናይ ዓዲ ሕጂ ኣይዘክሮን ኤግዛክትሊ በቲ ህዝቢ ሲ ዝፈልጦ ሰብ በቲ ዓዲ ዝፍለጥ ሰብ በቲ መንደፍተሪኢኹም ኣርባ ሃርነት መንደፈራ ኢልኩም ኣብ ጉግል ተኢልኩም ኩለን ሰምዕዋን ይኹም ኣርባ ሃርነት መንደፈራ ኣርባ ሃርነት ሰሜናዊ ቀይሕ ባህሪ ኣርባ ሃርነት ደቀ ማሃረ እንዳበለ ንኩሉ ዓዲ ዓዲ ቀይሕ እንዳበለ ኮሊልናዮ
እቲ ኣብ ምዕራባዊ ክፋል ኣድታትና ዝግበር ብዓረብ እዩ ዝግበር ነይሩ ብትግረውን ዝተገብረ እውን ነይሩ ዝክረ ሕጂ ግን ኣብ ዘለናዮ እዋን ናይ ቋንቋ ክስታይና እንዳተደረተ ይኸይዳ ኣሎ ካብቲ ቀደም ዝነበረ ማለት እዩ ምክንያቱ ገለ ክፋላት ኣብኡ ዝነበሩ ሰባት ትፈልጥዎ ይኹም ገለ ሰብ ውላድ ይወልድ ወይ ትምህርቲ ቢዚ ይኸውን ሕጂ ካብቲ ዓረብ ኣብ ካልእ ቋንቋ ዘለዎ ሰባት እቲ ዘለዎም ኣክቲቪቲ ከምቲ ክስታይ ስለ ዘይኮነ ሕጂ ናስር ከማን ኣብዚ ዘሎ እታ ናይ ትማሊ ጋዜጣዊ መግለፂ ብዓረብ ክትርጉማ ሰዲደሉ ይገብራ ነይሩ ማለት እዩ ንሕና ብእንግሊሽ ኢና ንፅሕፎ ድሕሪኡ ነቶም ምሳና ዝሰርሑ ሰባት ንሰዶ ገሊኡ ብትግርኛ ይትርግሞ ገሊኡ ብካልእ ቃላት እታ መቃዕሊ ህፈቶ ትብል መፅሒፍ ድማ ብክልቲኡ ቋንቋ ትፍነው ነራ ትግርኛን ዓረብን ኣብ ውሽጢ ኤርትራ ትፍታዊ ዝተፍነው መፅሒት ማለት እዩ ስለዚ እቲ ክስታይ ንገብሮ ኢና ግን ኣይሕሱ ወካኔ በቲ ሪሶርስ ምክንያት ዝበዝሐ እውን በቲ ዝረኣናዮ ኣድማዕነት ሞ ኣብ ኣስመራ ፎከስ ይግበር እዩ ብዙሕ ግዜ ኣብታ ኣስመራ ከተማ ወይ ድማ ዓበይቲ ከተማታት ናይ ኤርትራ ንበሎ ንገብር ኢና ግን ካብቲ ዝበዝሐ ድማ ኣድማዕ እዩ ዝኮነ ረቦኮል ዝነበረ ድማ ናይ ዓዲ ቀይሕ እዩ ገዛ ክፈረስ ከሎ ናይ መወዳእታ ሕቶያ መስለኒ ብኣ ክውዳእ ዓዲ ቀይሕ ትዝክሩ ተኮንኩም ገዛ ከፈረስ መፅ እዩ ኢንፎርሜሽን ስለ ዝፀንሐ ቀልጢፍና ናይ ዓዲ ቀይሕ ቁፅርታት ኣሎ ምእካብ እውን ከቢድ ኣሕላክ ፕሮሰስ እዩ ምስ ኤርትራ ቴሌኮሙኒኬሽን ሰራሕተኛታት ትፈጥር ሓደፍቲ ዝተዓደለ ቁፅርታት ኣብቲ ዳታቤዝ ክትእትዎ ትፍትን ሓንሳብ ይስደዱ ይቅይሩ ናብእሱ ድማ ዓብዪ ቻሌንጅ ኒኤ ስደት ኣባላትና እውን ኣባል ኣለው ኣባና ዝበልካዮም ብዛዕተው ይስደዱ ሓደሽቲ ሬክሩት ትገበሱ ቻሌንጅ ነይሩ ኮነ ኢሎም ዝገበርዎ ማለት እዩ ሕጂ ዓዲ ቀየ ሮቦኮል ንሰድድ ማለት እዩ ገዛ ይፍርስ ስለ ዘሎ እዚ ድማ ናትናን ናይ ህዝብናን ስለዝኮነ ፅባሕ ትመፅ ኤርትራ ድማ ስለ ዘድልየና ከምዚ ከምዚ ንግበር ብሓደ ጠጠው ኢልና ንመክቶ ዝብል ሜሴጅ ኣሕሊፍና ናትና ሜሴጅ ጥራሕ እዩ ከምኡ ገይሩ ተየለ ምናልባሽ ምግናን ከይከውን ብናቶም ንፀንሖም ግን ኣብ ምንቅቃዕ ፅቡቅ ተፃዊት ክኸውን ተስፋ ገብር ክመፁ ከለቶም ሰራዊት ትዝክርዎ ይኹም ፅቡቅ ገይርኩም ህዝቢ ዓዲ ቀይሕ እምኒ ሒዙ ፀኒሕዎ ማለት እዩ ነቲ ሰራዊት ብእምኒ ከጓየዎ ጀሚሩ ገዛና ኣይተፍርስዎን ይኹም ንኣነቀት ኢልኩም ኣፍርስዎ ምስ በለ እቲ ሰራዊት ሓላፊ ሰዲዱ ይቅሬታ ንሕና ተጋጊና ኢና ገለመልታት ኢሎም ምክንያት ገይሮም ሰራዊት ሓዲሞም ይወፁ ማለት እዩ ሕጂ እቲ ህዝቢ ክንዲ ምንታይ ሓይሊ ከም ዘለዎ ዝተገንዘሉ ግዜ ማለት እዩ ድሕሪኡ ግን እዚ ስርዓት ንተንኮል ደቂሱ ስለ ዘይሓድር እንታይ ገይሩ ሰንበት መዓልቲ ኣብቲ ከባቢ ዓድታት ዝቕመጥ ሰብ ይወፅእ ናብቲ ዓድታቱ ማለት እዩ ዝበዝሕ ኣብቲ ሃዋፁ ገለ ዝበሃል ኣብቲ ከባቢ ዘለዎ ዓድታት ትፈልጥዎ ይኹም ኣብቲ ክመሃሩ ተማሃሮ እዮም ዝበዝሑ ኣብ ዓዶም ይኸዱ እዮም ዊኬንድ ወይ ቸርች ኣትዮም ኣለው ዝበዝ ቤተክርስትያን ኣትዮም ኣለው ሰባት ሕጂ ንጉሆ ሰራዊት ተገዲሙ ሓዲሩ ነተን ዓድታት ብሎክ ገይርዎን ኣብ ዓዲ ቀይሕ ሰብ ከይኣቱ እተን ቤተክርስትያናት ገለ ሰብ ኣብኡ እዩ ዘሎ ኣይሰምዕን እዩ ቴሌፎን ኣጥፊእዋ ሙሉእ ብሙሉእ ናይ ኤርትራ ቴሌፎን ብሙሉእ ኣጥፊእዋ ኣፍሪሱ ማለት እዩ እተን ዝበለን ገዛታት ከፍርስ ጀሚሩ ወል ስዕረት እንዳረኣካዮ ትቅበሎ ዝበሃል ሓደሓደ ግዜ እንዳሰማዕናዮ እንዳረኣናዮ ዝኸውን ካብኡን ላዕሊ ሓይሉ ስለ ዘይነበረ ንከምኡ ዓይነት ውን ነገር ካልእ ሓይሊ ትካ ክትጥቀመሉ ጌጋ ስለ ዝኮነ ምክንያቱ ሶኢልካ ኣብ ከምዚ ተጥፊእካዮ ገለገለ ነገራትካ መፈተን እዩ ንሱ ደልዩ እንታይ ከክገብሮ እዮም ሕጂ ተሓሊፍናዮ ዝብል ዓይነት ፈተውን እውን ይኸውን ኣፍሪስዎ ማለት እዩ ንተንኮል ግን እንታይ የረየካ እዚ ኣድማዒነቱ ክንደይ ከም ዘሻቀሎን ክንዲ ምንታይ ዝግደሰሉ ከም ዝኮነ ማለት እዩ ትዝክርዎ ተኮይንኩም ውን ኣብ ኖርዌይ ኣብ ስዊዘርላንድ ዘሎ ፃዕዳ ዲፕሎማት ናይ ኤርትራ ንሕዝበይ ቴሌፎን እንዳደወልኩም እትርብሽዎ ኣለኹም ኢልዋ ንሜሮን ኣብ ገለ ሚቲንግ ከለው እሱ ያይ ፃዕዳ ኤርትራዊ ኮይኑ ንሕና ዘይ ህዝቢ ተቆፂርና እንድዩ ንሕዝበይ ትርብሽዎ ኣለኹም ብቴሌፎን እንዳገበርኩ እዚ ማለት ድማ እንታይ ማለት እዩ ዘይከይፈለጣ ዘቃሉ ሓደ ፅቡቅ ገይሩ ኣፍሊጡና እቲ ዝግበር ቃልሲ እቲ ካልኣይ ድማ ንኣምባሳደራትን ወኪላትን ብሰርኩላር እንዳሰደደ ከምዚ ካየድ ከም ዘለዎን ከም ኢንተሊጀንስ ይርብሾም ከም ዘሎ ንፈልጠሉ ስለዚ እታ ሮቦኮል ኣይትቋረፅ ንያ ንዘለዓለም እታ ሓንቲ ናትና ትሬድማርክ ማሕተምያ እቲ ካልእ ስርሒት ብድሕሪት ዝኸይድ ግን እንዳዛየደ ክኸይድ ኣለዎ ዝብል እምነት እዩ ዘለኒ
بتعمي يعني اللي ادرس إيه لازم حبكمني إيه تروحكم تسرحكم مسرح دما او تنسالت انا من نيالكم ابز هنا جيزي دما إيه كباهم كن مها إيه كباهم إيه كن حجاز تسفا جبر. Thank you so much. Salam مشات مايك فري.